ጥዕና ሃበለይ፣ ከመይ ቀኒኹም? ንዓኹም ሰላም፣ ንቤትኩም ሰላም፣ ንዘለኩም ሰላም፣ ምሳኹም ተሓዝ ዘበለ ኩሉ ናይ እግዚኣብሔር ሻሎም። እግዚኣብሔር ባርኩም። ነፍሲ ወከፍና እንኳዕ ብሰላም ብደሓን ናብ ቤት እግዚኣብሔር መጻና። ኩልኹም ካብ ርሑቕ ካብ ቀረባ ዝመጻኹም እንኳዕ ናብ ቤት እግዚኣብሔር መጻኹም፣ እንኳዕ ተራኸብና። እግዚኣብሔር ይባርኩም። ክብሪ ንኣምላኽ። ሓወይ ሳሚ እግዚኣብሔር ይባርካ። ጎይታ ባርካ እስከ ንበሎ። ካብ ኪችነር ንዓና ከገልግል ይመጽኡ። እግዚኣብሔር ባርካ፣ እቲ ዘለካ እግዚኣብሔር የብዝሓዮ። ብጎይታን ጽንዓት ሓይሉን ኣጆኻ በርትዕ። እግዚኣብሔር ይመስገን። ካብ ኪችነር ይመጽኡ። ክብሪ ንኣምላኽ። ቴዲ እውን ኣበይ ኣለኻ? እግዚኣብሔር ይባርካ። ካቨር ገይሩሉ። ጎይታ የሱስ ክርስቶስ ይባርካ ንዓኻ እውን። ክብሪ ንኣምላኽ ይኹን። ነፍሲ ወከፍና እንኳዕ ደሓን መጻና ደጊመ ክብል ደሊ። ከመይ ቀኒኹም? ኩሉ ሰላም እዩ? ኩሉ ደሓን እዩ? ኣምላኽ ይመስገን። ንጎይታ ሒዝና ኩሉ ደሓን እዩ። ክብሪ ንኣምላኽ ይኹን። ሰበይቲ እኳ ጎይታ ይባረኽ፣ ወዳ ምዉት ገዲፋ ኩሉ ደሓን እያ ካብ በለሲ፣ ኣነ ንስኻትኩም እንዳ ክሳዕ ክንደይ ኩሉ ደሓን እዩ ንምባል ትብዓት ዘይንረክብ። ጎይታ ይባረኽ። ክብሪ ንኣምላኽ ይኹን። ጎይታ ደሓዘ ኩሉ ኣለዎ። ጎይታ ይባረኽ። ስለዚ እግዚኣብሔር ምሳና እዩ። ክብሪ ንጎይታ ይኹን። ነፍሲ ወከፍና እንኳዕ ብሰላም መጻና። ኣምላኽ ከኣ ረዲእና ከምዚ ኢልና ሃዲእና ቃሉ ክንሰምዕ። እዚ ተራ ነገር ኣይኮነን ኣሕዋተይ፣ እዚ ጸጋ ኣምላኽ እዩ። ክብሪ ንኣምላኽ ይኹን። ስለዚ ኩሉ ግዜ ንኣምላኽ ከነመስግኖ ብጣዕሚ ጽቡቕ እዩ። እግዚኣብሔር ይባርኩም። ናብ ቃል ኣምላኽ ክንሓልፍ ኢና። ሎማዓንቲ ብቃል ኣምላኽ ዘገልግለና ፓስተር ግርማይ እዩ። ዌልካም ፓስተር። ሰላም ኣምላኽ ይብዝሓልኩም። ከመይ ቀኒኹም? ኢየሱስ ጎይታ እዩ። ኢየሱስ ጎይታ እዩ። እግዚኣብሔር ይመስገን። እስከ ነቲ ብጎንኹም ደሎ ምሳኻ ኮይነ ነዚ ህያው ዝኾነ ኣምላኽ ከምልኽ ዕድል ስለ ዝረኸብኩ ንኣምላኽ የመስግኖ በልዎ። እግዚኣብሔር ይመስገን። ከምዚ ፓስተር ክብለና ዝጸንሐ ቀሊል ነገር ኣይኮነን። ኢየሱስ ጎይታ እዩ። ኣነ እውን ከምኡ ኣብ መንጎኹም ኮይነ ነዚ ዓብዪ ኣምላኽ ከምልኾ ዕድል ስለ ዝረኸብኩ ንኣምላኽ የመስግኖ። እግዚኣብሔር ይመስገን። ቀሊል ነገር ኣይኮነን። ኣብ ማእኸል መጓሰ ኣምላኽ ምህላው ዓቢ ነገር እዩ። ብቐሊል ኣይኮነን። ጸላኢ ስቕ ኢሉ ዝገድፈካ ኣይኮነን። እግዚኣብሔር ስለ ዝረድኣና ኢና ኣብዚ ዘለና። እግዚኣብሔር ይመስገን። ስለዚ ሎማዓንቲ እውን እግዚኣብሔር ሰናይ ነገር ኣለዎ። ኣሜን ዶ? ማንም ሰብ ብኣጋጣሚ ናብዚ ቦታ እዚ ዝመጸ የለን። ማንም ሰብ እግዚኣብሔር ንነፍሲ ወከፍና ዝኸውን ነገር ኣለዎ። እግዚኣብሔር ይመስገን። ይመስለና ይኸውን፣ ሎማዓንቲ ሰንበት ስለ ዝኾነ፣ ልማድ ስለ ዝኾንና ዝመጻና፣ ግን እግዚኣብሔር ይመስገን ንነፍሲ ወከፍና ዝኸውን ቃል ኣለዎ። ነፍሲ ወከፍና ዝኸውን ምግቢ ናይ ዕለት እንጌራና እግዚኣብሔር ኣለዎ። እግዚኣብሔር ይመስገን። ስለዚ መጺና ኣለና፣ ጥራሕና ኣይንምለስን ኢና። ኣሜን። ጥርሐይ ኣይምለስን እየ ኣነ፣ እግዚኣብሔር ይመስገን። ነፍሲ ወከፍና ድማ ጥራሕና ኣይንምለስን ኢና። ምኽንያቱ እቲ ጓሳና ዝኾነ እግዚኣብሔር ሕያዋይ ስለ ዝኾነ ንመጓሱ ኣብ ምንታይ የውዕለን? ኣብ ልሙዕ ሸኻ የውዕለን። እግዚኣብሔር ይመስገን። ስለዚ ሎማዓንቲ እግዚኣብሔር ልሙዕ ሸኻ ኣለዎ። ክመኽረና እዩ፣ ክምዕደና እዩ፣ ዝበለጽና፣ ዝጸበቕና፣ ዝወቀብና ሰባት ክገብረና እዩ። ንኽብሩ ድማ መሊሱ ክገልጸና እዩ። እግዚኣብሔር ይመስገን። እስከ ክንጽሊ ኢና። እግዚኣብሔር ይመስገን። ንጎይታ ተመስገን ንበሎ። ቃል ኣምላኽ እንታይ ይብል? በዛ መዓልቲ ኣምላኽ ዝፈጠራ ንተሓጎስ ባህ እውን ይበለና። እግዚኣብሔር ይመስገን። እዛ መዓልቲ እዚኣ ተዋሂባትና ደላ ካብ እግዚኣብሔር ጽቡቕ ነገር ክንቅበለላ፣ ክንሕጎሰላ ተዋሂባትና ኣላ። ተዘይከውን ነይሩ ኣይምሃለናን። ብህይወት ክነብር እየ፣ ክብሪ ኣምላኽ ድማ እንታይ ክገብር እየ? ክርኢ እየ። ስለዚ ብህይወት ዘለኹ ሎማዓንቲ ናይ ኣምላኽ ክብሪ፣ ናይ ኣምላኽ ስራሕ፣ ናይ ኣምላኽ ድምፂ ክሰምዕን ክምከርን ካብ ኣምላኽ ዝኾነ ነገር ክቕበልን እዛ መዓልቲ እዚኣ ተዋሂባኒ ኣላ። እግዚኣብሔር ይመስገን። ስለዚ ብኣጋጣሚ ስለ ዘይመጻና ንጎይታ ነመስግኖ። እግዚኣብሔር ረዲእኻና ኣብዚ ቦታ ኣለኹ። ሱቕ ኢለ ድማ ስለ ዘይምለስ ድማ ተመስገን ንበሎ። እግዚኣብሔር ይመስገን። ሃሌሉያ። ዓወት ሓወይ ክትመጽእ ኢኻ እሞ። ሃሌሉያ። ንጎይታ ነመስግኖ። ኣብቲ መንፈስ ጎይታ ዘለዎ ኣብኡ ሓርነት ኣሎ። ኣብቲ መንፈስ ጎይታ ዘለዎ፣ ኣብቲ ጎይታ ዘለዎ ኩሉ መልሲ ኣለዎ። ጽቡቕ ነገር ኣሎ። ዝጎደለ ነገር ይምላእ እዩ። ብዙሕ ምድላዋት ክግበር ይኽእል እዩ። ኣብቲ መርዓ ናይ ቃና ዘገሊላሲ እቶም ነቲ መደብ ዘዳለዉ፣ ነቲ መርዓ ዘዳለዉ ሰብ ጉዳይ ዝኽእልዎ ነገር ተዳልዮም ነይሮም እዮም። ግን ነቲ ዝዓደምዎ ግን ዝኣክል ኣይነበረን። ጎዲልዎም፣ ተወዲእዎም። እቲ ዝዓበየ ነገር ዝምልእ ግን ጎይታ የሱስ ኣብኡ ነይሩ። የሱስ ጎይታ እንተሎ ኩሉ ነገር ይጽብቕ እዩ። የሱስ ጎይታ እንተሎ ሰብ ዘይረኣዮ ጎደሎ፣ ሰብ ዘይረኣዮ ሕቶታት ቁጻራትን ጎይታ ግን ርእዩ ይምልሶ፣ ይፈትሖ፣ መልሲ ድማ ይህቦ። ስለዚ ሎማዓንቲ ምስ ቁጻርና ኣይንወጽን ኢና፣ ምስ ሕቶና ኣይንምለስን ኢና። ካብ ህላውነት ጎይታ ዝተለዓለ የሱስ ኣብ መንጎና ስለ ዘሎ ጥራይ ነገራት ክጽብቕ እዩ። የሱስ ኣብ መንጎና ስለ ዘሎ ጥራይ ነገራት ክዕረ እዩ። ናተይ ነገር ዝበልናዮ ነገር እንተሎ፣ ናተይ ሕቶ መልሲ ስኢነሉ ኣለኹ ኢልና ንነዊሕ ተጸበናዮ ነገር እንተሎ፣ እዛ መዓልቲ እዚኣ ግን ካብ ኣምላክ ክትኮነልና እግዚኣብሔር ይመስገን። ሃሌሉያ፣ ተመስገን ጎይታ፣ የመስግነካ ኣለኹ። ንስኻ ህያው ኣምላኽ ስለ ዝኾንካ፣ ንስኻ ሙሉእ ኣምላኽ ስለ ዝኾንካ፣ ኩሉ ትኽእል ኣምላኽ ስለ ዝኾንካ። ሼኮላላባ ፋደር፣ ንጸበዮ እስኪ ኣሕዋተይ። ንኻልእ ኣይንርአ። ናህና ንበል፣ ሎማዓንቲ መጺአ ኣለኹ ካብ ጎይታ ዝኾነ ነገር ክቕበል። ሃይማኖተኛ ኮይነ ዘይኮነ፣ ልማድ ኮይኑኒ ዘይኮነ፣ ካብ ኣምላኽ ገለ ሒዘ ክምለስ ኢለ መጺአ ኣለኹ። ጎይታ ድማ እሙን እዩ ኣሕዋተይ። ነታ ትደልዮ ነብሲ ንሱ እንታይ እዩ? ሰናይ እዩ። ጎይታ ነታ ትደልዮ ነብሲ ንሱ ሰናይ እዩ። ሰባት ከፋንዉኻ ይኽእሉ ይኸውን። ምሽቶቶም ኣሽሓት ሰባት ንጎይታ ክስዕብዎ ምስ መጹ፣ ደቂ መዛሙርቱ እንታይ እዮም ኢሎሞ? ኣፋንዎም። ነዚኦም ዝኸውን ዝብላዕ የብልናን፣ ነዚኦም ዝኸውን ምግቢ የብልናን፣ ነዚኦም ዝኸውን ዘዕግብ ነገር የብልናን ኢሎሞ። የሱስ ግና ከምኡ ኣይልማዱን። ምፍናው ስቕ ኢሉ ኣይፈቱን። መጺኻ ስቕ ኢልካ ክትምለስ ኣይደልየካን። ብዘድልየካ ዘበለ ነቶም ኩሎም ኣሽሓት ብስግኦም መጊቡ፣ ብመንፈሳዊ ነገር ድማ ቀሊቡ ንውሽጦም ዝኸውን ምሂሩ ኣፋነዎም ይብለና። እግዚኣብሔር ይመስገን። ሎሚ እውን ጎይታ ኣይተቐየረን። ስቕ ኢሉ ኣኪብና ኣይንምለስን። ከም ሰብ ኣይኮነን፣ ነቲ ዝመጸ ጥርሑ ኣይመልስን። ከምቲ ዝመጻናዮን ጽምኣትና ብጽቡቕ ነገር ኣርብዩ ዝመልሰና ኣቦ ኣለና። ሃሌሉያ። Thank you, Lord Jesus። ኣቦ፣ ኣነ የመስግነካ ኣለኹ። ሕያዋይ ኣቦ ስለ ዝኾንካ ንስኻ። ዝመስለካ ወላ ሓደ ስለ ዘየለ እግዚኣብሔር። ዝመስለካ ወላ ሓደ ስለ ዘየለ ጎይታ የሱስ። ንህዝብኻ ትድንግጽ፣ ዘድልዮ ናይ ውሽጡ ድሌቱ ርኢኻ ድማ ትምልስ ጎይታ። ስለዛ መዓልቲ እዚኣ ኣነ የመስግነካ ኣለኹ። ዝመስለካ። ሃሌሉያ። ሻኩራዳዳባዳባ ሼሪሞና። ዘሳገረኒ ሎሚ እውን ከሳግረኒ፣ ንጽባሕ ከሳግረኒ። ሃሌሉያ። ንበይነይ ከም ዘይገድፈኒ እሙን እዩ፣ እሙን እዩ ኣብ ቃሉ እምነት። ሃሌሉያ። እሙን እዩ፣ እሙን እዩ ኣብ ቃሉ እምነት ኣለኒ። ትማሊ ዘሳገረኒ ሎሚ እውን ከሳግረኒ፣ ጽባሕ እውን ከሳግረኒ፣ ንበይነይ ከም ሃሌሉያ። ዘይገድፈኒ። የስ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣለኒ። ትማሊ ዘሳግረኒ። ትማል ቅድማል እንተሓሰብክዎ፣ ኣሜን። እንተሓሰብክዎ፣ ዘይወረድ ቁልቁለት፣ ዘይድየብ ዓቐበት፣ ዝተጓዓዝክዎ፣ ዝተጓዓዝክዎ፣ ኣብዘን ሒደት ዓመታተይ ጸግኡ ዘይረሓቐለይ፣ ፍጡን ረድኤት ዝኾነለይ። ሃሌሉያ። ርእየዮ እየ ንኣምላኸይ፣ ፍጡን ረድኤት ዝኾነለይ፣ ርእየዮ እየ ንኣምላኸይ። ትማሊ ዘሳገረኒ፣ ሎሚ እውን እሙን እዩ ንሱ ወኒ። ንጽባሕ ከሳግረኒ፣ ንበይነይ ከም ዘይሓድገኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣለኒ። እሙን እዩ። ሼኮዳዳዳዳባ ኣብ የሱስ እምነት ኣለኒ። ኣብ ቃሉ እምነት ኣሎ። ኣሜን። እዚ ንኣምኖ ኣምላኽ ንሱ እሙን እዩ እግዚኣብሔር። ሃሌሉያ። ኢየሱስ ዶ ይግዲ ንኽርሕቆ ከመይ ገይሩ ገብረለይ ኢየሱስ ዶ። ኣሜን። ኣብ እዋን ጸበባ ሓናነ ነፍሰይ። ሻኩላዳ ባፋላላላላላ ባሽሬ ሞና ካንዳዳዳዳ ባሽ። ኣብ እዋን ጸበባ። ኣሜን ጎይታ ኢየሱስ። ርእየዮ ብዓይነይ። ኣሜን፣ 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 ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ሕጂ እውን እሙን እዩ ንሱ፣ ከም ዘይሓድገኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። ኣሕዋተይ ወኒ፣ እዚ ኣምላኽ እዚ እሙን እዩ። ካብ ማንም ንላዕሊ ዝቐርበና፣ ካብ ኣቦ ካብ ኣደ ንላዕሊ ዘድልየና ዝፈልጥ፣ ብጽቡቕ ነገር ዝመርሕ ኣቦ ንሱ ጥራይ። እግዚኣብሔር ይመስገን። ሎሚ እውን የሱስ ህያው እዩ። ሎሚ እውን የሱስ ህያው እዩ። ሎሚ እውን የሱስ ህያው እዩ። ብኸመይ ኩነታት ትሓልፍ ኣለኻ፣ ትሓልፊ ኣለኺ ይፈልጠኪ እዩ። ህይወትኪ ከጸብቕ፣ ህይወትካ ከጸብቕ ግን ንሱ ሕጂ ምስ ሓይሉ ምስ ክእለቱ ኣሎ። እቲ ንወሰናት ምድሪ ዝፈጠረ እግዚኣብሔር ከም ዘይደክም ከም ዘይሕለል ኣይፈለጥካን ዶ ኢሉ። ንሱ ኣይደክምን እዩ። ነቲ ድኹም ብርታዐ ወሲኹ እንደገና ክኸይድ ይገብሮ። ነቲ ሓይሊ ዘይብሉ ሓይሊ ሂቡ እንደገና ክጎይ ዝገብር እግዚኣብሔር እዩ። ሎማዓንቲ እውን እግዚኣብሔር ከምኡ እዩ። ሃሌሉያ። Thank you Jesus። እግዚኣብሔር ኣቦና ተመስገን፣ ነመስግነካ ኣለና። እዛ ብርኽቲ መዓልቲ ኣብ ህይወትና ስለ ዝወሰኽካልና ክብሪ ንበካ ኣለና። ናይ ፈውስና መዓልቲ ስለ ዝኾነት፣ ካባኻ ጽቡቕ እንቕበለላ መዓልቲ ስለ ዝኾነት ኣነ የመስግነካ ኣለኹ። ንስኻ ሕያዋይ ጓሳ ኢኻ። ንመጓሰኻ ድማ ኣብ ጽቡቕ ኣብ ልሙዕን ሸኻ ተውዕል ኣቦ ኢኻ። ኣነ ይጽሊ ኣለኹ ሎማዓንቲ ብቓልካ ጌርካ ንነፍሲ ወከፍና ክትዛረበና። እግዚኣብሔር ኣቦ ብቓልካ ሓይሊ እትረክብ፣ ትትስእ፣ ናባኻ እትጽጋዕ፣ እትጽብቕ፣ ንስኻ ከም ደለኻ ጌርካ ክትዛረብ ብሽም የሱስ ኣነ ይጽሊ ኣለኹ። እቲ ካብ ኣፈይ ዝወፅእ ቃል ኣብቲ ደለኽዎ ከየስለጠ ናባይ ኣይምለስን እዩ ዝበልካ እግዚኣብሔር፣ ሕጂ እውን ንሱ ኢና ንኣምን። እቲ ሎማዓንቲ ትልእኸልና ቃል ኣብ ህይወት ነፍሲ ወከፍና ኣነ 100 ክፈሪ ይጽሊ ኣለኹ። ብኢየሱስ ክርስቶስ ሽም ይጽሊ ኣለኹ። ንቓልካ ክቐልብ ክወስድ፣ ንቓልካ ክጠዋዊ፣ ኣብ ቃልካ ክርዳድ ክዘርእ ዝለዓል ኩሉ ናይ ኣጋንንቲ ሓይሊ በኢየሱስ ክርስቶስ ሽም ወቓዕክዎ ኣነ። በኢየሱስ ስም ምኽሪ ኣጋንንቲ የፍርስ ኣለኹ። ሓሳብ ናይ ጸላኢ የፍርስ ኣለኹ። ብኣካል ኣብዚ ኮፍ ኢልና ኣእምሮና ዘኾብልል ክፉእ መንፈስ በኢየሱስ ክርስቶስ ሽም ወቓዕክዎ። መንፈስ ቅዱስ መምህርና ንስኻ ኢኻ። ሕጂ እውን ብሽም የሱስ ኣነ ይጽሊ ኣለኹ። ንነፍሲ ወከፍና ንውሽጥና ንስኻ ክትዛረበና ኣነ ይጽሊ ኣለኹ። ኣብዚ ቦታ እዚ ማንም፣ እረ ማንም ክብሪ ኣይውሰድ። ኩሉ ክብሪ ተጠቕሊሉ ንዓኻ ጥራይ ይኹን። ብነገር ኩሉ ነመስግነካ ኣለና። ብወድኻ ብኢየሱስ ክርስቶስ ሽም። ኣሜን። የሱስ ጎይታ እዩ። ሃሌሉያ። ጎይታ ይባርክ ዓወት። ኢየሱስ ጎይታ እዩ። እዚ እነምልኾ ኣምላኽ ንሱ ህያው ኣምላኽ እግዚኣብሔር ይመስገን። ስለዚ ሎማዓንቲ ድማ ከምቲ ኩሉ ግዜ ዝብለኩም እግዚኣብሔር ንዓና ኣብዚ ምፂና ደሎ ክዛረበና ስለ ዝደለየ እግዚኣብሔር ይመስገን። ስለዚ ዝዛረበና ቃል ድማ ኣለዎ። ኣብ ልበይ ዝተቐመጠ ንነዊሕ ዝፀንሐ ቃል ኣሎ። እግዚኣብሔር ይመስገን። ክጽሊ ከለኹ ድማ ኣብ ውሽጠይ መሊሱ ዝተቐጻጸለኒ ሓሳብ ስለ ዝኾነ ሎማዓንቲ ንዕኡ ክንሪኦ ኢና። ኢየሱስ ጎይታ እዩ። እግዚኣብሔር ቃሉ ክልእኽ ከሎ ብቓሉ ገይሩ ከጸብቐና ስለ ዝደሊ እዩ። ቃሉ ክልእኽ ከሎ ዝበለጽና ሰባት፣ ብፍላይ ድማ ንዕኡ ንበቅዕ፣ ንዕኡ ንኸብሪ ንኸውን፣ ነቲ ዝጸውዓና ነገር መሊስና ክንግለጽ ኢሉ እዩ እግዚኣብሔር ቃሉ ዝሰደልና። እግዚኣብሔር ይመስገን። ስለዚ ሎማዓንቲ ንሪኦ ኣብ መልእኽቲ ጳውሎስ ናብ ፊልጲ ቀዳማይ ምዕራፍ ደሎ። እግዚኣብሔር ይመስገን። ቀዳማይ ምዕራፍ ቁጽሪ 9 እስካብ 11 ደሎ ሓሳብ እዩ። እቲ ሓሳብ ብጣዕሚ ሰፊሕ እንድዩ፣ ንኹሉ ክሪኦ ግዜ ከም ዘይኣኽለኒ ርግጸኛ እየ። ምኽንያቱ ዋላ ሰለስተ ኣርባዕተ ሰንበት ከማን እንተንመሃሮ ኣይውዳእን እዩ። ግን እታ ኣብ ውሽጠይ ተቐሚጣ ደላ ሓንቲ ቃል እያ ናይታ ሓሳብ ደላ። ስለዚ ንዓ ኢና ክንሪኣ ደልየ ደለኹ ኣነ። ፊልጲ ቀዳማይ ምዕራፍ ካብ 9 ስጋብ 11 ደሎ። ብሽም የሱስ ከንብቦ እየ። ንኽብሪ ኣምላኽን ምስጋንኡን እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኹም፣ ክሳብ እታ መዓልቲ ክርስቶስ መዐንቅፊ ዘይብሎም ንጹሃት ምእንቲ ክትኮኑ፣ እቲ ዝሓይሽ ክትምርምሩ፣ እቲ ፍቕርኹም እውን ብፍልጠትን ብምስትውዓልን ዘበለ ኩሉ ኣዝዩ እናበዝሐ፣ ኣዝዩ እናበዝሐ ክኸይድ እዚ እልምን ኣለኹ ኢሉ። እግዚኣብሔር ይመስገን። ምስዚ ካብ ዝሓለፈ ዲሰምበር ጀሚሩ መመሊሱ ዝመጸና ደሎ፣ ኣብዚ እውን እታ ክትበሃልና ዝቐነየት ምብዛሕ ዝብል፣ ምውሳኽ ዝብል ነገር ዘለዋ ሓሳብ እያ ደላ። እታ ናተይ ቀንዲ ሓሳበይ ግን እታ ኣብ ማእኸል ደላ ዝሓይሽ ክትምርምሩ ትብል ቃል እያ ደላ። እታ ዝሓይሽ ምምርማር። ሃዋርያ ጳውሎስ ነዞም ሰብ ፊልጲ ክጽሕፈሎም ከሎ ኣብ ቤት ማእሰርቲ እዩ ነይሩ። ኣብ ቤት ማእሰርቲ ኮይኑ ክጽሕፈሎም ከሎ ካብ ቁጽሪ 1 ጀሚርና እንድሕር ርኢናዮ፣ ብጣዕሚ ንዖም ከም ዘፍቅሮም፣ ኣብ ቁጽሪ 4 ኩሉ ግዜ ከም ዝጽልየሎም፣ ብሓጎስ ብዛዕባኦም ይጽሊ ከም ዝነበረ፣ ብዛዕባኦም ኩሉ ሳዕ የመስግን ከም ዝነበረ፣ ኣብ ቁጽሪ 7 ድማ ኩሉ ግዜ ኣብ ልበይ ዘለኹም ይብሎም። ኣብ ቁጽሪ 8 ድማ ዘፍቅረኩም፣ ዝናፍቐኩም ኢሉ ክዛረቦም ከሎ ንሪኦም። ነዚኦም ኣብ ልቡ ዓቢ ቦታ ዝነበሮም እዩ ኸዓ ጽቡቕ ዝኾነ ምኽሪ ክመኽሮም ደልዩ ዘሎ። እግዚኣብሔር ይመስገን። ስለዚ ዓቢ ምኽሪ ማለት እዩ። እዚ ምኽሪ እዚ ዝመጽእ ዘሎ ቀሊል ምኽሪ ኣይኮነን። ንዓይ ጽቡቕ ምኽሪ ኮይኑ ረኺበ፣ ንነፍሲ ወከፍና ድማ ከምኡ ከም ዝኾነ ኣምነ። ኣብዚ ሕጂ እታ ኣርእስቲ ሂበያ ዘለኹ ዝሓይሽ ምምርማር ትብል ደላ፣ ስቕ ኢሉ ኣይኮነን ንዕኡ ኣምጺዋ። ካብ ላዕሊ ክጅምር ከሎ እዩ እንታይ ኢሉ? ንኽብሪ ኣምላኽን ምስጋንኡን እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኩም ክሳብ እታ መዓልቲ ክርስቶስ መዐንቀፊ ዘይብሎም ንጹሃት ምእንቲ ክትኮኑ። ሕጂ እዚ ኩሉ እዚ ጸብጺቡ ቀዳማይ ኢልዎም ክትነብሩ ከለኹም ዝተጸዋዕኩምሉ ዓላማ ሓደ ኣሎ። ንምንታይ ኢኹም ተጸዊዕኩም ዝብል ዘሎ? ንኽብሪ ኣምላኽን ንምስጋንኡን። ኣብኡ ኸዓ ክትመላለሱ ከለኹም ስጋብ ጎይታ ድመጽእ ኣብዛ ምድሪ ስጋብ ዘለኹም እንታይ ክትኮኑ ኢልዎም? መንቀፊ ዘይብልኩም ንጹሃት ምእንቲ ክትኮኑሲ ዝሓይሽ ክትምርምሩ። ሕጂ እዛ ዝሓይሽ ትብል ደላ ኣብ መንጎ ጽቡቕን ሕማቕን ደይኮነት ተርእየና ደላ፣ እንታይ ደኣ ዝበለጸ ነገር ትብል። ክትሕዙለይ ደለኹም ነገር እንተሃለወ ዝበለጸ ነገር ኣሎ። ክልተ ነገር እንድሕር ሃልዩ ካብኡ ዝበለጸ ኣሎ፣ ዝሓይሽ ግና ክትምርምሩ ዝብል እዩ። እግዚኣብሔር ይመስገን። ስለዚ ነዞም ሰባት እዚኦም ሓደ እንታይ ኢልዎም ደሎ? ፍረ ጽድቂ ክትመልኡ ኢልዎም ኣሎ። እዚ ፍረ ጽድቂ ጎይታ ክጽውዓና ከሎ ንፍረ ይጸውዐና ምሽቶ ብብዙሕ ብኩሉ ነገር ክንፈሪ ብእግዚኣብሔር ይመስገን። ክንፈሪ ፍሬኹም ድማ ነባሪ ክኸውን ኣቦ ነዚ ጸዊዑኩም ኢልዎ። ኣቦ ኸዓ በዚ ይኸብር ኢሉ ኣብ ወንጌል ዮሃንስ 15 ይገልጸልና እግዚኣብሔር ይመስገን። ስለዚ ፍረ ጽድቂ መሊእኹም ንጹሃትን መዐንቀፊ ዘይብሎምን ድማ ኢልዎም። ስለዚ ኣብዛ ምድሪ እዚኣ ክንመላለስ ከሎና ጎይታ ዝደልየና ዘሎ ነገር ተሃለወ ሽሉማት ክንከውን ብፍረ ጽድቂ ዝመላእና። እቲ ፍረ ጽድቂ ድብሎ ደሎ ብጣዕሚ ብዙሕ እዩ። ኣብኡ ሓንቲ ጠቒስዋ ኣሎ እንዶ፣ ፍቕሪ ኢሉ ኣብ ታሕቲ ገሊጽዋ ኣሎ እንዶ፣ ግን እቲ ፍረ ጽድቂ ግን ክርስቶስ ኣብ ህይወትና ከም ዝኣተወ ነርእዮ፣ ኣብ ህይወትና ዝረአ ነገር እዩ። ኣብቲ መዐንቀፊ ዘይብሉ ንጹሃትን ክገልጽ ከሎ ክልተ ነገር እዩ ዘርእየና ደሎ። እቲ ንጽሃት ዝብል ኣሎ፣ መዐንቀፊ ዘይብሎም ድማ ዝብል ኣሎ። ሕጂ ብክልተ ነገር እዩ፣ ኣብ ውሽጥኻ ዝኸውንን ኣብ ደገኻ ዝኸውንን ሓደ ነገር፣ ጽቡቕ ነገር ማለት እዩ። ብውሽጥኻ ብክርስቶስ ተለዊጥካ፣ ምኽንያቱ ካብ መን ዝኾነ እዩ ዝብሎ ዘሎ? ካብ ክርስቶስ ዝኾነ ነገር እዩ ዝብለና ዘሎ። እቲ ፍረ ጽድቂ ካብ ክርስቶስ ዝኾነ፣ ክርስቶስ ኣብ ህይወትካ ምስ ኣተወ ዝኸውን ነገር ስለ ዝኾነ፣ ብውሽጥኻ ንጹህ ኮንካ፣ ኣብ ልዕሊኡ ኸዓ ኣብ ህይወትካ ድማ ክትመላለስ ከለኻ ድማ መዐንቀፊ ዘይብልካ ኮንካ። እታ መዐንቀፊ ብዙሓት ክገልጽዋ ከሎ ብክልተ መገዲ ክንርኢ ንኽእል። ንስኻ ከይትዕንቀፍ ወይ ከዓ ንኻልኦት እውን መዐንቀፊ ከይትኸውን ብክልቲኡ ክንሪኦ ንኽእል ኢና። ኣነ ከይዕንቀፍ መታን፣ ካልኣይ ድማ ከዓ ንኻልኦት ከዓ መዐንቀፊ ከይከውን። ጎይታ ክጽውዓና ከሎ ኣብዛ ምድሪ እዚኣ፣ ንሕና ንዕኡ እውን መታን እንታይ ክንከውን እዩ ጸዊዕና? ንዕኡ ንኽንነብር እዩ፣ ምሽ? ቃል ኣምላኽ እንታይ ዝብለና? ንሱ ኣብ ክንዳኹም ካብ ሞተ፣ ንስኻትኩም ድማ ኣብ ክንድኡ ንበሩ እዩ ዝብለና። ንሕና ንነብር ዘለና ንመን ኢና? ንክርስቶስ ክንነብር ኢና ተጸዊዕና። ኣብዛ ምድሪ እዚኣ ናይ መን ኣምባሳደር እየ ኣነ? ናይ ክርስቶስ ኣምባሳደር እየ። ሰብ ክርእየኒ ከሎ ኣብ ህይወተይ ንመን እዩ ዝሪኦ? ንክርስቶስ እዩ ዝሪኦ። ስለዚ ቀሊል ነገር ኣይኮነን። ሓደ ሰብ ናይ ሓንቲ ሃገር ኣምባሳደር እዩ ክብል ከሎ ናይታ ሃገር እንታይ ማለት እዩ? ወኪል ማለት እዩ። ናይታ መንግስቲ እቲኣ ወኪል ማለት እንድዩ። ኣብዛ ምድሪ እዚኣ ድማ ከምኡ እዩ ዝብለና ዘሎ። ነቲ ሽመት ዝሃበኩም ኣምላኽ ንኽብሩ ክትነብሩ፣ ንዕኡ ድማ መመስገኒ መታን ክትኮኑ ብሓይሽ ክትምርምሩ ኣለኩም። ኣብ ኩሉ ነገር ዝበለጸ ነገር ክትምርምሩ ኣለኩም ኢሉ። ጽቡቕን ሕማቕን ጥራይ ዘይኮነ ዝበለጸ። ቃል ኣምላኽ ክነግረና ከሎ ንስኻትኩም ብርሃን ዓለም ኢኹም፣ ንስኻትኩም ጨው ምድሪ ኢኹም ኢሉ። ኣብ ማቴዎስ ክዛረብ ከሎ 5ይ ምዕራፍ እንታይ ኢሉ? ቁጥሪ 16 ትሕት ኢሉ እንታይ ኢሉ ሲ? ካብ 13 ክጅምር ከሎ እንታይ ኢሉ? ንስኻትኩም ጨው ምድሪ ኢኹም። ጨው መቐረቱ እንተኸደ ኢሉ ጸብጺቡ ጸብጺቡ ኣብ 15 ካብ መብራህቲ ኣብ ቤት ንዘሎ ኩሉ ከብርህ ኣብ ቀዋሚ ቀንዴል ክስቀል እምበር ኣብ ትሕቲ ከፈር ከንብርዎ ኣይብርሆን እዮም። ከምኡ ኸዓ ነቲ ጽቡቕ ግብርኹም ርእዮም ኣብ ሰማይ ዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ እንታይ ይግበር ኢሉ? ይብራህ። ሕጂ እንታይ ኢሉ? መንነትኩም መጀመርያ ፍለጡ። ተጸዋዕኩምሉ ዓላማ። ንስኻትኩም እንታይ ኢኹም ኢልዎም ዘሎ? ጨው። ናይዛ ምድሪ እዚኣ መመቀርቲ ኢኹም። ኣብዛ ጸልማት ዘጎልበባ ዓለም ድማ ንስኻትኩም ከ እንታይ ኢኹም? ብርሃን ኢኹም። ስለዚ ኣብ ሰማይ ዘሎ ኣቦኹም ነቲ ጽቡቕ ግብርኹም፣ ነቲ ኣካይዳኹም፣ ነቲ ዝበለጸ ዝበሃል፣ ዝሓየሸ ዝበሃል ነገር ኣብ ህይወትኩም ተራእዩ፣ ነቲ ኣብ ሰማይ ዘሎ ኣቦኹም ከመስግንዎስን ብርሃንኩም ኣብ ቅድሚ ሰብ እንታይ ይኹን ኢሉ? ይብራህ። ሕጂ ዝሓይሽ ክትምርምር ከለኻ ዝበለጸ ነገር ኢኻ ትምርምር። ኣብ ጴጥሮስ እውን ዘሰይም ኣሎ። ኣብዚ ምድሪ እዚ ክትነብር ከለኻ፣ ንስኻ ክትመላለስ ከለኻ፣ ክርስቶስ ብኣኻ ይኸብር፣ ክርስቶስ ድማ ብኣኻ እንታይ ይኸውን? ይጽረፍ። እንድሕር ንክርስቶስ ዘጽርፍ ዝሓይሽ ነገር ከይመርመርካ ትኸይድ ኮንካ ንክርስቶስ ከተጽርፍ ኢኻ። ዝሓይሽ እናመርመርካ ክትከይድ ከለኻ ድማ ንዓኻ ክርኢ ከሎ፣ ዋው፣ ወዲ ክርስቶስ፣ ወዲ ኣምላኽ፣ ወዲ ንጉስ እናበሉ ድማ ንመን እዮም ደመስግንዎ? ነቲ ዓቢ ደሎ። እታ ማእሰሪት ናይዛ ጥቕሲ ሒዝናያ ዘለና ንኽብሪ ኣምላኽን ንምስጋንኦን እዩ ዝብለና ደሎ። ኣነ ዝገብሮ ዘበለ ኩሉ ንመን ክኸውን ኣለዎ? ንኣምላኽ ደኽብር ክኸውን ኣለዎ። ንኣምላኽ ድማ ብኡ እንታይ ክኸውን ኣለዎ? ክምስገን ኣለዎ። ምኽንያቱ ተጸዋዕናሉ ንኸምኡ ስለ ዝኾነ። ሃዋርያ ጳውሎስ ድማ ነዞም ፊልጲ ዝብሎም ደሎ፣ ንኸምኡ ተጸዊዕኹም ኣለኹም እሞ፣ ስጋብ መዓልቲ ክርስቶስ መንቅብ ዘይብልኩም መታን ክትኮኑሲ ዝሓይሽ መርምሩ። ኣብዛ ምድሪ እዚኣ ጽቡቕ ነገር ዝመስል ክህሉ ይኽእል እዩ። ዝሓሸ ነገር ግን ኣሎ። ዝሓሸ ነገር ኣሎ። ስለዚ ነቲ ዝሓሸ ክትምርምር ኣለካ እዩ ዝብል ዘሎ። ስለዚ ሓደ ዝሓሸ ነገር ንምምርማር ፍልጠት ክህልወካ ኣለዎ። ምሽቶ ንሓደ ነገር ክትፈልጦ እንድሕር ኮንካ፣ ዝምርምር ኣእምሮ፣ ፍልጠት ድማ ብዛዕባኡ ክህልወካ ኣለዎ። በዚ ምድራዊ ኣተሓሳስባና እቲ ዝሓሸ ነገር ክንምርምሮ ኣይንኽእልን ኢና። That's why ሃዋርያ ጳውሎስ ንሰብ ሮሜ ክጽሕፈሎም ከሎ ኣብ 12 ምዕራፍ እንታይ ኢሉ? ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ ኢሉ። ስለዚ በዚ ዓለማዊ ኣተሓሳስባና እቲ ዝሓይሽ ክንምርምር ኣይንኽእልን ኢና። እቲ መጀመርያ ክኸውን ዘለዎ ነገር እንተሃለወ ኣተሓሳስባና ብቓል ክርስቶስ ብጎይታ ብመንፈስ እንታይ ክኸውን ኣለዎ? ክሕደስ ኣለዎ። ምኽንያቱ በቲ ዘይተሓደሰ ሓሳብና እቲ ምድራዊ ነገርን እቲ ዘይጠቅም ነገርን እቲ ዝሓሸ ዘይኮነ ነገር ኢና ክንምርምር። ሃዋርያ ጳውሎስ ትሕት ኢሉ እንታይ ኢሉ ኣሎ? ብዛዕባ እታ ፍቕሪ ክዛረብ ከሎ ኣብታ ፊልጵ እንታይ ኢሉ ኣሎ? ፍቕርኹምሲ ብምስትውዓልን ብፍልጠትን ኢሉ ኣሎ። ስለዚ ዋላ እታ ፍቕሪ ከማን ዝሓሸ ፍቕሪ ዓይነት ኣሎ ማለት እዩ። ዝሓሸ ብፍቕሪ ክትመላለሰሉ ትኽእል። ስለዚ እታ ፍቕርኹም ሲ እንታይ ይሃልዋ ኢሉ? ፍቕሪ ጥራይ ደይኮነስ ምስትውዓልን እንታይ ከ ኣሎ ሃልዋ? ፍልጠት ድማ ይሃልዋ ኢሉ። ስለዚ ኣብ ኩሉ ሲ ዝበለጸ ነገር ኣሎ ማለት እዩ። ንዓና ኸ ዝበለጸ ዝገብረና ሓደ ነገር እንታይ እንድሕር ኢልና፣ እቲ ቀዳማይ እቲ ዝበለጸ ነገር ነቲ ሓቅን እቲ ሓቅን ደይኮነ ጥራይ ደይኮነ፣ እቲ ዝሓሸ ነገር ክንምርምር ዝገብረና ድማ ቃሉ እዩ። ቃል ኣምላኽ እንድሕር መሊእካ ማንም ኣየዕሽወካን እዩ። ቃል ኣምላኽ እንድሕር መሊእካ ድማ ዝሓሸ ክትፈልጥን ክትረክብን ብኡ ድማ ክትመላለስን ድማ ዓቕሚ ትረክብ ኢኻ። ሓንሳብ ሓንሳብ ብስምዒትና በቃ ብዝመስለና እንድሕር ንኸይድ ኮይና ሓደጋ ክጋጥመና ክእል እዩ። ኣምላኽና ክኸብር ነዚ ተጸዊዕና ኢና። ብኣና ኣምላኽና ልዕል ክብል ስሙ ድማ ክምስገን እንድሕር ኮይና፣ ሓደ ምሳሌ እንታይ ሰሚዐስ፣ ሓደ ግዜ ኣብ ሓደ ዓዲ ሓደ ፓይሎት ሲ ብለይቲ ኣብ ሓደ ከተማ፣ ኣብ ሓደ ኤርፖርት ክዓልብ ምስ መጸ፣ ኣጋጣሚ ሽዑ ናይቲ ዓዲ ኤሌክትሪክ ዝነበረ ብምሉኡ ጸልሚቱ። ሕጂ ብዙሕ ግዜ ምሸት ፕሌን ክዓርባ ከለዋ ምንም ነገር ስለ ዘይብለን መብራህቲ ኣሎ ኣብቲ መገዲ፣ በቲ ብኡ እየን ዝምራሕ፣ በታ መብራህቲ እሱ እዩ ጋይድ ዝገብረን። እንተዘይኮነ ኣበይ ከም ዝዓርባ ክፈልጣ ኣይክእላን እየን፣ ጸልማት እንተኾይኑ ብፍላይ። ሽዑ ብጣዕሚ ምኩር ዝኾነ ፓይሎት እዩ ነይሩ። ነዊሕ ዓመት ብዙሕ ግዜ ዝመርሐ ፓይሎት እዩ ነይሩ። ሽዑ እንታይ ይብልዎ? "እስኻ ደኣ ትኽእል ኢኻ ክትዓልብ እሞ ምንም ሽግር የለን፣ መብራህቲ ስለ ዘየለ ስቕ ኢልካ ዓለብ" ኢሎሞ። ንሱ ግን ኣብታ ፕሌን መዓት ሰብ ሒዙ ነይሩ። መዓት ሰብ ሒዙ ስለ ዝነበረ ሽዑ እንታይ ኢልዎም? ከጠራጥርዎ ጀሚሮም። ክዓልብ ዶ ከይዓልብ? ድሓር ግን ንሱ ዝሓይሽ ዝምርምር ስለ ዝነበረ፣ እቲ ዝሓይሽ እንታይ ኢልዎ? "ኖ፣ ኣይዓልብን እየ፣ ክምለስ እየ" ኢሉ ከይዓለበ ተመሊሱ ኸይዱ። ሕጂ እዚ ሰብ እዚ ብተመክሮኡ ብዝመስሎ እቲ ዝኸይድ ነይሩ እንታይ ምኾነ ነይሩ መስለኩም? ኣብ ሓደጋ ምወደቐ። ምኽንያቱ እቲ ክመርሖ ዝነበረ መብራህትታት ኣይነበረን ኣብቲ እዋን እቲ። ልክዕ ንዓና ድማ ሓንሳብ ሓንሳብ ዝመስለና ነገር ክንገብር ኣብ ሓደጋ ክንወድቕ ንኽእል ኢና። ንዓና ዝመርሓና ግን ከምቲ መብራህቲ ኮይኑ ቃል ኣምላኽ እንታይ ይብለና? "ቃልካ ንእግረይ መብራህቲ ንመገደይ ድማ እንታይ እዩ? ብርሃን እዩ" ዝብለና። ንሱ እዩ በየን ትኸይድ፣ ዝሓሸ ኣየናይ ምዃኑ ከርእየካ ዝኽእል ኣየናይ እዩ? ቃሉ እዩ። ምስ ቃሉ ግዜ ተለካ። ምኽንያቱ እቲ ፍረ ጽድቂ ዝብሎ ዘሎ፣ ዝሓሸ ነገር ዝብሎ ዘሎ ብምንታይ ዝርከብ ኢልዎ? ብክርስቶስ ዝርከብ ነገር እዩ። ምስ ክርስቶስ ትውዕል እንተኾንካ፣ ኣብ ቃሉ ግዜ ተጥፍእ ተኾንካ፣ ኩሉ ግዜ ዝሓሸ ኢኻ ትመርጽ። ዓለም ድሕሪ ኢና ኢሎም ኣብዚ እዋን እዚ በቃ ነቲ ኣምላኽ ጽቡቕ ዝብሎ ነገር ንዒቓ፣ ነቲ ናታ ጽቡቕ ዝመስል ንዑ እያ ጽቡቕ ትብሎ። ሓንሳብ ሓንሳብ ድማ ቤተ ክርስቲያን ኣብ ከምኡ ነገር ክትኣቱ ከላ ትረኣየሉ እዋን ኣሎ። ሓደ ሓደ ድበሃል ኣሎ። ኣብ ዓለም እንድሕር ከይድናሲ እንታይ ድብል ኣሎ? ዓለማውያን እንድሕር ቀሪብኩሞም ንስርቂ እንታይ እዮም ድብልዎ መስለኩም? ቢዝነስ ዝብልዎ። በቃ ኣታሊልካ ሰርቅ ድሕር ኮንካ እዚኣ እኮ ቢዝነስ እያ እብሉኻ። ንዝሙት እንታይ ይብልዎ? ፍቕሪ እንዲ ዝዳ ምን ሽግር የብሉን ይብልዎ። ግን ሓጢኣት እዩ። እቲ ቀዳማይ፣ እቲ ዝሓሸ ቅድሚ ምርማርካ ክትፈልዮ ዘለካ ነገር እንተሃለወ፣ ሓጢኣትን ጽድቅን ወይ ከዓ እቲ ጽቡቕን እቲ ሕማቕን ክትፈልጦ ጽቡቕ እዩ። ብድሕሪኡ ኢኻ ናብቲ ዝሓሸ ነገር ክትከይድ። ንስኽራን እንታይ እዮም ድብልዎ መስለኩም? እዚ ደኣ ሓጎስ እንዲ እዮም ድብልዎ። ሕጂ እቲ ዝብልዎ ዘለዉ ክትሰምዖ ከለኻ እንታይ እዩ ደስምዓካ? ጽቡቕ ነገር እዩ ደስምዓካ። ግን ብቓል ኣምላኽ ክትምርመሮ ከለኻ ግን ሓጢኣት እዩ፣ ጸልማት እዩ፣ ጌጋ እዩ ዝብለና። ንጣዖት ምምላኽ እንታይ እዮም ድብሉኻ? ኣኽብሮት እንዲ እዚ ደኣ እዮም ድብሉኻ። ንጓይላ እንታይ እዮም ድብሉኻ? እዚ ደኣ ደስታ እንድዩ እዮም ድብሉኻ። ዘይጠቅም ወይ ከዓ ኣከዳድና ዘይምዕሩግ እንድሕር ኮይኑ ከዓ እዚ ደኣ ሞዳ እንድዩ፣ እዚ ደኣ ፋሽን እንድዩ እዮም ድብሉኻ። ግን ርኽሰት ምዃኑ ግን ኣይነግሩኻን እዮም። ንትዕቢት እንታይ እዮም ድብልዎ? ክብርኻ ምሕላው። እታ ቋንቋ ኹም እያ ትብል። ክብርኻ ምሕላው። ትዕበየልካ ተኾይኑ፣ እዚ እኮ ክብርኻ ምሕላው እዮም ድብልዎ። ንዘይምእዛዝ ወይ ድማ ከም ድላይካ ምምልላስ ድማ ፍሪደም ወይ ከዓ ነፃነት እንዲ እዚ። በቃ ኖርማል ጽቡቕ ነገር እዮም ድብልዎ። ከምቲ ቃል ኣምላኽ ድብልዎ ሓንቲ ሰበይቲ ንሓደ ሰብኣይ በቃ ክልተ ሰለስተ ኣንስቲ ምሓዝ ንዖም እንታይ እዮም ድብሉ መስሎም መስለኩም? እዚ ኮ ስብእነት እዩ። ከምኡ ኢሎም ድዛረቡ ኣለዉ። ዓለም ኣብዚ ከምዚ ዓይነት ዓዘቕቲ ኣትያ ኣላ። ንስርቂ ክእለት እዮም ድብሉኻ። በቃ ኣታሊልካ ገለ ነገር ክትገብር ከለኻ እዚ ኮ ክእለት እዮም ድብሉኻ። ንባእሲ እንታይ እዮም ድብልዎ? ጀግንነት እዮም ድብልዎ። በቃ ንሓሶት ከ ሓሲኻ ገለ ነገር ክትገብር ድማ እዚኣ ደኣ ጥበብ እንድያ እዮም ድብሉኻ። እግዚኣብሔር ግን ነዚ ብዚ ዘሎ ደይኮነ ኣእምሮና ካብዚ ነገር እዚ ተለዊጡ ብቃል ኣምላኽ ተሓዲሱ ሲ ነቲ ሓጢኣት ሓጢኣት ክንብሎ ይደልየና። መጀመርያ ክንሓብሮ የብልናን። ከምኡ እዩ ዝብለና ምሽ? በፍጹም ነቲ ግብሪ ጸልማት እንታይ ትግበርዎ? ኣይትሕበርዎ። ከም ኣመንቲ ንሓጢኣት ኩሉ ግዜ እንታይ ኢና ክንብሎ ዘለና? ሓጢኣት እዩ። ንእሽተይ ዝበሃል ሓጢኣት የለን፣ ንእሽተይ ዝበሃል ሓሶት የለን። የሕዋተይ፣ በዚ ጭካናት ክንከውን ይግብኣና እዩ። ንሓጢኣት ኖ፣ ሓጢኣት እዩ፣ እዚ ኣይገብሮን እየ፣ ኣይውዕሎን እየ ክንብሎን። ገሊኦም ምሽ ካትዑኻ ሓሲኻ ሰባት ክትተዓረቕ ብሉኻ፣ ኖ፣ ሓሶት ሓሶት እዩ። ጽባሕ ሓሶት ምዃና ምግላጽ ኣይተርፋን እዩ። ዝገደደ ሎሚ ሓሲኻ ሰብ ዓሪቕካ ጽባሕ ዝገደደ ናብዛ ዝኸፍአ ነገር እዩ ትኸይድ። ስለዚ ኩሉ ግዜ እቲ ሓቂ ኢና ክንሕዝ ዘለና። ቃል ኣምላኽ ኣብ ኢሳያስ 5ይ ምዕራፍ ሲ ሓደ ቃል ኣሎ። ኢሳያስ ዝተዛረቦ 5ይ ምዕራፍ ቁጽሪ 20 እንታይ ይብል? ስለዚ ህዝበይ ሰኣን ፍልጠት ተማረኸ፣ ክቡራቶም ብጥሜት ይሞቱ፣ ሰቦም ድማ ብጽምኢ ይነቕጹ ኣለዉ። እቶም ነቲ እከይሲ እንታይ ይብልዎ ኢሉ? ሰናይ፣ ንሰናይ ከኣ እከይ ዝብሉ፣ ንጸልማትሲ ብርሃን፣ ንብርሃን ድማ ጸልማት ዝገብርዎ፣ ንመሪርሲ ጥዑም፣ ንጥዑምን መሪር ዝገብርዎ እንታይ ኢልዎም? ወይልኦም። ኢሳያስ 5ይ ምዕራፍ 20 እየ ደንብብ ዘለኹ። ከምዚ ዓይነት ሰባት ኣለዉ። ኣብ መዝሙር ዳዊት ድማ ከምኡ ኣብ ምዕራፍ 50 ተኸድና ከኣስ ሓንሳብ ሓንሳብ ንስኻ ከኣ ከምኡ ትብል እሞ ሱቕ ተበልኩኻሲ ምሳኻ ዝሓበርኩ ይመስለካ ይብል። እግዚኣብሔር ሓንሳብ ሓንሳብ ነቶም ከምኡ ክብሎ ከሉ ሱቕ ተበሎም ዝሓበረ መስሎ። ኖ፣ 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 ኖ። እግዚኣብሔር ኩሉ ግዜ ንጸልማት ጸልማት እዩ ድብሎ። ንሓጢኣት እንታይ ድብሎ? ሓጢኣት እዩ ድብሎ። ንጽድቂ ኸኣ እንታይ ድብሎ? ጽድቂ እዩ ድብሎ። ስለዚ መጀመርያ ንሕና ደቂ ጽድቂ፣ ንጽድቂ ተጸዋዕና፣ ብጽድቂ ክንመላለስ ተጸዋዕና ኢና። ብክርስቶስ ዝኸውን ኣብ ህይወትና እግዚኣብሔር ይመስገን። ስለዚ ነዚ ተጸዊዕና ስለ ዝኾንና ዝሓሸ ካብኡ ወጺና። ኣነ ሕጂ ኣብኡ ኣይኮንኩን ከካፍለኩም ደልየ ዘለኹ። እዚ ቀዳማይ እንድዩ፣ ልዕል ኢልና ክንከይድ ግን ሕጂ ግን እንታይ ኢና ክንርኢ ደልየ ዘለኹ? ዝሓሸ ድበሃል። ካብቲ ጽቡቕን ጽቡቕ ድበሃል ነገር ዝሓሸ ኣሎ፣ እግዚኣብሔር ይመስገን። ሓደ ድፈልጦ ፓስተር ነይሩ፣ ፓስተር ዘኻርያ ድበሃል ግሪኻዊ ነይሩ። ኩሉ ግዜ ኣብ ዘረብኡ፣ ኣብ ኣተሓሳስብኡ፣ ዋላ ዝገብሮ ዘበለ እንታይ ድብል? The best for Jesus። ዝበለጸ ንመን? ንመን? ንጎይታ በቃ። ዝበለጸ ነገር ንጎይታ። ስለዚ ክትገብር ከለኻ እንታይ ኢኻ ክትገብር ዘለካ? ዝበለጸ ኣየናይ እዩ? ኣብ ኩሉ ነገር እየ ዝብለኩም ዘለኹ። ኣብቲ መንፈሳዊ ህይወትና፣ ኣገልግሎትና ጥራይ ዘይኮነ፣ ኣብዚ ናብራና፣ ህይወትና ከይተረፈ ከማን ኣብ ኣእምሮና ዝሓሸ ነገር እንድሕር ንመርጽ ኮይና ዝሓሸ ነገር ኢና ንረክብ። ድሕር ርኢኹም ኣለኹም፣ ሓንቲ ደስ ንሓደ ወዳስ እንታይ ኢላቶ? በቃ ንስኻ እኮ ላዕሊ ክትበጽሕ ትኽእል ኢኻ ኢላቶ። ላዕሊ ክትበጽሕ ትኽእል ኢኻ ኢላቶ። ስለዚ ኩሉ ግዜ እንታይ ኢኻ ክትሓስብ ዘለካ ኢላቶ? ወርሒ ክበጽሕ እየ በል ኢላቶ። ወርሒ ክበጽሕ እየ ኢላቶ። ድሕሪ ወርሒ ዋላ ተዘይበጻሕካ ንስኻ ኣበይ ክትበጽሕ ኢኻ ኢላቶ። ኣብቲ ዝለዓለ ቦታ ክትበጽሕ ኢኻ። ኣብ ኣእምሮና ንሕና ንኽብሪ ተጸዋዕና ናይ ንጉስ ደቂ ስለ ዝኾንና ዝሓሸ ዝበለጸ ነገር ኢና ብኹሉ ነገር፣ ኣብ ኩሉ ነገር። ኣምላኽና ህያው ኣምላኽ እዩ ኣሕዋተይ። ኣብዚ ምድሪ ጸብለል ከብለና እሙን እዩ። ኣብዚ ምድሪ እዚ፣ ኣብዚ ምድራዊ ነገር ልዕል ከብለካ ክእል እዩ። ኣብዚ ዘሎ ኣተሓሳስባና ተለዊጡ ዝሓሸ ክንሓስብ፣ ኣብ ናብራና ዝሓሸ ናብራ ክንነብር፣ ኣብ ህይወትና ዝሓሸ፣ ኣብ ጥዕናና ዝሓሸ ነገር ክህልወና ነዚ ተጸዊዕና ኣለና። ንሱ ጥራይ ግን ኣይኮነን። ክገርመኩም እግዚኣብሔር ሲ ክፈጥር ከሎ እንታይ ይብለና? በታ ቀዳመይቲ መዓልቲ ፈጢሩ እሞ እንታይ ኮነ ርአ? ጽቡቕ ከም ዝኾነ ረኣየ ይብለና። ምሽቶ ጽቡቕ ከም ዝኾነ ረኣየ። ኣብ ሻድሻይ መዓልቲ ግን እንታይ ገይሩ? ንሰብ ምስ ፈጠረስ እንታይ ኢሉ? ኣዝዩ ጽቡቕ ኮነ ብላ። ሪኹሞ? ጽቡቕ፣ ጽቡቕ ጥራይ ደይኮነ፣ ካብ ጽቡቕ ዝበልጽ ከኣ እንታይ ኣሎ መስለኩም? ኣዝዩ ዝጸበቐ ኣሎ። ኣዝዩ ዝጸበቐ ስለ ዘሎ፣ እቲ ካልእ ክፈጥር ከሎ እግዚኣብሔር ጽቡቕ፣ ጽቡቕ ርእዩ። ግን ካብቲ ዝተፈጠረ ንላዕሊ ዝኾነ ሰብ ምስ ተፈጠረ ግን፣ ዋው! እዚ ግን እንታይ ኢልዎ? ኣዝዩ ዝጸበቐ ኢልዎ። ስለዚ እግዚኣብሔር ከምዚ ዓይነት ኣተሓሳስበና ክህልወና እዩ ዝደሊ። ካብቲ ዝጸበቐ፣ ዝጸበቐ ነገር ኣሎ ማለት እዩ። እግዚኣብሔር ይመስገን። ብብዙሕ ነገር ክንሪኦ ይደሊ። ብፍላይ ድማ ካብ ቃል ኣምላኽ ኣውፂና ክንርኢ ይደሊ። ብዛዕባ እዚ ዝሓሸ ንብል ኣብ ኣገልግሎትና ክንርኢ ንኽእል ኢና። ኣብ ኣገልግሎትና ክንርኢ ከለና ሓንሳብ ሓንሳብ ዝመስለና ኣገልግሎት ክነገልግል ከለና ጽቡቕ ክኸውን ይኽእል እዩ። ኣገልግሎት ሕማቕ ኣይኮነን። ግን ኣብ ትኽክል ቦታኻ ኮንካ ክተገልግል ከለኻ ግን ዝበለጸ እዩ። እቲ ዝሓሸ ንሱ እዩ። ሓንሳብ ሓንሳብ እኮ ዝመስል ኣሎ፣ ምሽ? ማርያምን ማርታን ነይረን ሲ፣ ማርታ ሲ ንጎይታ እንታይ ገይራቶ? ምስ መጸ፣ ሓወን ምስ ሞተ ምስ መጸ፣ ዋላ ቅድሚኡ እውን ብዙሕ ዘፍቅርኦ ስለ ዝነበራ፣ ናብ ማርታ ገዛ ምስ መጸ ሲ፣ በቃ ንጎይታ ከተሐጉሶ ኢላ እንታይ ትገብር ነይራ ብለና? በቃ ላዕልን ታሕትን ትጓየ ነይራ፣ ትጓየ ነይራ። ሽዑ ኢየሱስ ግን እንታይ ኢሉ? ኣብ ሉቃስ 10 ምዕራፍ ክንረኽቦ ንኽእል ኢና። ኣንታ ሱቕ ዲኻ ትብል? ግዲ የብልካን ድዩ ክትሕግዘኒ ሱቕ ኣይትብልን ዲኻ ምስ በለቶ፣ ብዛዕባ ማርያም ተዛርቦ እንታይ ኢሉ ኣብ ቁጽሪ 42? እቲ ዘድሊ ግና ሓደ ጥራይ እዩ። ማርያም ሲ ካብኣ ዘይውሰድ ጽቡቕ ግደ ሓርያ ኣላ ኢልዎ። ክልቲኤን ዝገብርኦ ነገር ነይሩ እንድዩ፣ ንጎይታ ግን ባህ ዘበሎ ኣየናይ ነይሩ መስለኩም? እቲ ናይ ማርያም ምርጫ እዩ ነይሩ። እሱ ዝሓሸ ነይሩ። ማርታ ገዛኣ ከፊታትሉ፣ ምሽ? ማርያም ግን እንታይ ገይራ መስለኩም? ልባ እያ ከፊታትሉ። እቲ ዝሓሸ እንታይ ይመስል? ጎይታ ኣየናይ መሪጽዎ? ገዛኻ ምኽፋት ሕማቕ ኣይኮነን፣ ምሽቶ? ጽቡቕ እዩ። ካብኡ ዝሓሸ ግን ኣየናይ ይመስለኩም? ልብኻ ክትከፍት ከለኻ እዩ። ካብኡ ሓሊፉ ኣብ ናይ በዓል ኣቤልን ቃየልን ንርኣዮም። ኣቤል መስዋእቲ ኣቕሪቡ፣ ቃየል ከኣ መስዋእቲ ኣቕሪቡ። ኣቤል ከቕርብ ከሎ ግን ካብቶም ቦካራት ርእይወን። ኣምላኽ እንድዩ እዚ፣ ኣነ መስዋእቲ ከቕርበሉ ሱቕ ኢለ ኣይኮንኩን ደቕርበሉ። እተን ዝበለጻ፣ ዝሰብሓ፣ ዝበለጻ ዝበሃላ እየ ንኣምላኽ ደቕርበሉ። ኣብ ኣእምሮኡ በቃ ዝሓሸ ነገር ንኣምላኽ ዝብል ስለ ዝነበረ፣ ኣቤል ኣምጺኡ፣ ሽዑ እንታይ ይብለና? ኣብ ዘፍጥረት ምሽ ኣሎ? እግዚኣብሔር ሲ ንኣቤልን ንመስዋዕቱን ባህ ኢልዎ ረኣየ። ርእይዎ፣ ልብ ቀዳማይ ንመን ርእይዎ መስለኩም? ንኣቤል እኮ ርእይዎ። ልቡ ርእይዎ፣ ዝሓሸ ዝመርጽ ሰብ ምዃኑ፣ ዝበለጸ ዝመርጽ ሰብ ምዃኑ ርእይዎ። ካብኡ ሓሊፉ ኸ እንኮላይ ድማ እቲ መስዋዕቱ ኸ ርእይዎ ኸ እዩ። መስዋዕቱ ኸ ጽቡቕ ምዃኑ። ንኣምላኽ ከነገልግሎ ከለና ከምዚ ዝበለጸ ጌርና ከነገልግሎ እዩ ጎይታ ዝደልየና። ዝሓሸ ዝበሃል ሲ ኣሎ። እግዚኣብሔር ካብ ባህ እዩ ዘብሎ ዝሓሸ ነገር። ኣብ ምርጫና ኩሉ ግዜ ንኣምላኽ ዘኽብሮስ እንታይ እዩ? ዝኾነ ነገር፣ ህያባትና ዲና ክንህብ፣ መባእና ዲና፣ ዕሽርና ዲና፣ ግዜና ዲና፣ ጉልበትና ንጎይታ ክንህቦ ከለና፣ እቲ ዝበለጸ ንሃቦ። ንጎይታ እሱ እዩ ባህ ዘብሎ። እግዚኣብሔር በዚ እዩ ዝኸብር። እግዚኣብሔር ይመስገን። ሓንሳብ ሓንሳብ ድማ ዋላ ኣብ ናብራ እውን፣ ኣብ ናብራ፣ ኣብ ህይወት እውን፣ ብዙሕ ግዜ ምርጫና ዋጋ የኽፍለና። ምርጫና ድማ ክንጉዳእ ይገብረና። ዋላ ገለ ነገር ክጎድለና ይገብረና እዩ። ኣብ መጽሓፍ ቅዱስና፣ ኣብ መጽሓፍ ሩት እንድሕር ርኢናዮም ሲ፣ ናይ በዓል ቤተሰብ ኤሊሜሌክ እንድሕር ርኢናዮ፣ ናኦሚ ምስ ክልተ ደቆም፣ ጥሜት ምስ ኮነ፣ ናበይ ከዱ ብለና? ኣብ ምሽና ከይዶም። እቲ ምርጫኦም ሽዑ እንታይ እዩ ዝኸውን ዝመስል ነይሩ መስለኩም? ጽቡቕ እዩ። ቤት ምግቢ ገዲፎም ናብ ካልእ ቤት እዮም ከይዶም። ምኽንያቱ እቲ ኣምላኽ እቲ ኣብቲ ቤት ምግቢ ምግቢ ከምጽእ ከም ዝኽእል ቁሩብ ክስታይ ኮይኖም፣ በቃ ጥሜት ምስ መጸ ቀልጢፎም ናብኡ ከይዶም። ኣብቲ መጨረሽታ ግን እንታይ ሰሚዖም ዝብለና? እግዚኣብሔር ንቤቱ ከም ዝዘከራ ሰሚዖም። ክትምለስ ኮላ ናኦሚ እንታይ ስጋብ ትብል ኮይና? ኣነ መሊኤ ወፅየ፣ ሕጂ ግን እንታይ ኮይነ? ጥራሐይ ተመሊሰ። ሓንሳብ ሓንሳብ ዝሓይሽ እንድሕር ደይትምርም ኮንካ ጥራሕካ ኢኻ ትተርፍ። That's why ጎይታ እንታይ ይብለና? ዝሓይሽ መርምሩ። ኣብ ናብራኹም ድዩ፣ ኣብ ህይወትኩም ድዩ፣ ኣብ ስራሕኩም ድዩ፣ ኩሉ ግዜ እቲ ዝሓይሽ ክንምርምርቲ እግዚኣብሔር ይደልየና። እግዚኣብሔር ይመስገን። ኣብ ኣገልግሎት ከነገልግል ከለና ዳዊት ንርኣዮ። ዳዊት ኣብ መጽሓፍ ቅዱስና ሲ፣ ንሓደ ነገር ምስ ተጸውዐ፣ ንጎልያድ ክቐርቦ ምስ ተጸውዐ ሲ፣ ሳኦል እንታይ ኢልዎ? በቃ ናቱ ዝኾነ እቲ ዕጥቅታት ምስ ኣዕጠቖ፣ ዳዊት ግን እንታይ እዩ ዝብል? ኣብ ቀዳማይ ሳሙኤል 17 ቁጽሪ 30 ክንረኽቦ ንኽእል ኢና። ኣነስ ኢሉ፣ ዳዊት ድማ ሴፉ ኣብ ልዕሊ ክዳኑ ተዓጠቐ፣ ምኻድ ኣይፈተነን ነበረ እሞ ክኸይድ ጀመረ። ዳዊት ከኣ ንሳኦል ፈቲነዮ ኣይፈልጥን እየ እሞ ምስ እዝስ ክኸይድ ኣይከኣለንን እየ በሎ። ዳዊት ድማ ካብኡ እንታይ ገበሮ? ኣራገፎ። ሓንሳብ ሓንሳብ ዋላ ኣብ ኣገልግሎት ከምኡ ዓይነት። ኣነ ሓደ ግዜ ሓደ ሓዊ ነይሩ ሲ፣ በቃ ጽቡቕ እዩ ምሽ ቅንኣት ክህልወካ፣ መንፈሳዊ ቅንኣት። ሕጂ ሓደ ኣገልጋሊ ነይሩ፣ ነቲ ኣገልጋሊ ክመስል ኢሉ ዘይገብሮ ነገር ኣይነበረን። ነቲ ኣገልጋሊ ዋላ ካልእ ትረፍ ዝኽደኖ ክዳኑ ምሽ ርኢ፣ ከምኡ ዓይነት ክዳን እዩ ዝገዝእ ነይሩ። ከምኡ ክኸውን ይጽዕር ነይሩ። ሓደ ግዜ ግን ኣነ ኢለዮ፣ በቃ ንስኻ ንስኻ ኢኻ፣ እቲ ኣገልጋሊ ኸኣ ንሱ እዩ። ዮሃንስ ንኣምላኽ ንስኻ ጥራይ ኢኻ፣ ካልእ ዮሃንስ የብሉን። ተወዲኡ። ኣነ ግርማይ ንኣምላኽ ኣነ እየ። ከም ካልእ ሰብ ኮይነ ከገልግሎ ኣይክእልን እየ። ዳዊት ከምኡ ኸ እዩ። ንዳዊት ከም ሳኦል ወይ ከዓ ከምቶም ካልኦት ወተሃደራት ኮይኖም በቃ ዕጥቂ ተዓጢቑ ክዋጋእ እዮም ደልዮሞ ነይሮም። ዳዊት ግን እቲ ምርጭኡ እንታይ እዩ? በዚ ናትኩም ምርጫ ኣነ ክኸይድ ኣይክእልን ኢሉ። ኣይክእልን እየ። ኣነ እሱ ኣይተለማመድኩን። ኣምላኽ ዘለማመደኒ፣ ዝገለጸለይ፣ ዘርኣየኒ ነገር እንተሃለወ እንታይ እዩ? በቃ ተን ዘለማመደኒ። ሓንሳብ ሓንሳብ ከምኡ መስለካ ክኸውን። ሰባት ዋላ ኣብ ዘይከውን ኣገልግሎት ንዓ ናብዚ እቶ ክብሉኻ ከለዉ ዘይናትካ ተኾይኑ ኣይናተይን፣ ኣነ ኣይተለማመድክዋን፣ ዝሓይሽ ምርጫ ነዚ እዩ። ኣብ ዘይቦታኻ ድሕር ኣቲኻ ምንም ነገር ክትገብር ኣይትኽእልን ኢኻ። እንተፈተነ ይብለና ዳዊትሲ ኣይከኣለን እኳ እዩ ትብለና ዘሎ። ዋላ ተፈተነ ግን እታ ናቱ ዝለመዳ፣ እታ ዝሓይሽ ኣምላኽ ዘርኣዮ ዘለማመዶ ነገር ግን ክገብር ምስ ጀመረ ግን እንታይ ክገብር፣ ዓወት ክመጽእ ጀሚሩ። እቲ ዝሓይሽ እንድሕር መሪጽካ ኣብ ዓወት፣ እቲ ዘይሓይሽ ሰባት ዝመረጹልካ ድዩ ዝመስለካ ነገር ክትገብር ከለኻ ግና እንታይ ዝገብረካ መስለኩም? ድኻም እዩ፣ ዓወት ድማ ኣየምጻልካን እዩ። ስለዚ ዝሓይሽ ክንምርምር ይግባኣና። ከምኡ ኣብርሃም ክንርኢ ንኽእል ኢና፣ ሙሴ ክንርኢ ንኽእል ኢና ኣብ ምርጫኦም። ብፍላይ ሙሴ እንድሕር ርኢናዮ ሲ ሓደ ዓቢ ምርጫ መጺእዎ እኮ ክመርጾ ዝግብኦ ነበረ። ኣብ ቤት ንጉስ ኮይኑ፣ ከም ወዲ ንጉስ ኮይኑ ጽቡቕ ነገር እንዳበልዐ እንዳሰተየ ከቢሩ ክነብር ይኽእል ነይሩ እኮ። ኣብ እብራውያን ክገልጾ ከሎ ብዛዕባ እዚ እንታይ ኢሉ ኣሎ? 11፣ ሙሴ ምስ ዓበየ፣ ቁጽሪ 22፣ 24፣ 25፣ ሙሴ ምስ ዓበየ ወዲ ጓል ፈርኦን ከይበሃል ብእምነት ኣበየ እሞ ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ እንታይ ገበረ? ሓረየ። ትሪእዎ ኣለኹም እዚ ምርጫ እዚ? ክትሪኦ ከለኻ ብስጋ እንታይ እዩ? ዓሻ ክብሎ እኮ ይኽእል እዩ፣ ምሽቶ? እዚ ሲ ወዲ ንጉስ ኮይኑ ክነብር ይኽእል እዩ። ከቢሩ ሰባት እናፈርሕዎ፣ እናተገዝእዎ፣ ዋላ ከምዚ እናገበርሉ ክበሃል ይኽእል እዩ። ሙሴ ግን ዝጠመቶ ዓስቢ ነይርዎ፣ ዝረኣዮ ነገር ነይሩ። እንታይ ሓርዩ ይብለና? ምስ ህዝቢ ኣምላኽ መከራ ክጸግብ ሓረየ። ምድራዊ ነገር እንታይ ዘርእየካ? ኣብዚ ምድሪ ዝተርፍ ነገር እዩ ዘርእየካ። ምስ ኣምላኽ ትማኸር፣ ሓሳብ ኣምላኽ ተለሊ፣ ፍቓድ ኣምላኽ ተለሊ፣ መንፈስ ቅዱስ ትሰምዕ ተኾንካ ግና ዝመስለካ ደይኮንካ እንታይ ደኣ? በቲ ኣምላኽ ዝመርሓካ ኢኻ ትኸይድ። ጽባሕ ንኸኣ ንኻልኦት ንበረኸት ንብዙሓት ንምድሓን ከም ሙሴ ትኸውን። ሓንሳብ ሓንሳብ እዚ ምድራዊ ከታልለካ ክእል እዩ። ሎጥ ምሽቶ ምርጫ ግበር ምስ ተባህለ እንታይ መሪጹ ምሽ? እቲ ዝመረጾ ምርጫ ግን መጨረሻ እንታይ ኮይኑ? ሕማቕ እዩ ኮይኑ። ነብርሃም ግን መን ኣርእይዎ ዝብለና? እግዚኣብሔር ኣርኣዮ ይብለና። እዚ ምድሪ እዚ ንዓኻ ንርስትኻ ክህበካ ኢልዎ እግዚኣብሔር። ኣብ ዘፍጥረት 13 ክንሪኦ ንኽእል ኢና። 14፣ 15 እንታይ ይብል? ሎጥ ካብኡ ምስ ተፈለየ ድማ እግዚኣብሔር ንኣብርሃም ዓይንኻ ቋሕ ኣብል እሞ ካብ ዘለኻዮ ቦታ ንሰሜን፣ ንደቡብ፣ ንምብራቕ፣ ንምዕራብ ኣቢልካ ጠምት። እዛ ንስኻ ትሪኣ ዘለኻ ኩላ ምድሪ ንኣኻን ንዘርእኻን ንዘለኣለም ክህበካ እየ። እግዚኣብሔር ክመኽረካ ከሎ ናይ ዘለኣለም ምኽሪ እዩ ዝመኽረካ። ዝሓሸ ምኽሪ እዩ ዝመኽረካ። ዝበለጸ ምኽሪ እዩ። በዚ ምድራዊ ኣተሓሳስባ ግን ንሎጥ እንድሕር ዲና ልዕል ኢልና ኣብዚ ምዕራፍ እዚ እንድሕር ከይድና ንሎጥ እንታይ ኮይኑ ተራእይዎ መስለኩም? ገነት ኮይኑ ተራእዮ እዩ ትብለና። እቲ ዝሪኦ ዝነበረ ጽባሕ ግን ሕማቕ ነገር ከም ዝኸውን ኣይተራእዮን ነይሩ። ኣብዚ ግን እግዚኣብሔር ክመኽረካ ከሎ እቲ ዝመጽእ ኣብ ቅድሜኻ ዘሎ ነገር ንምርኣይ ዝበለጸ ምርጫ ካብ ኣምላኽ ኢኻ ትረክብ። ኣብ መጽሓፍ ቅዱስና ዋላ እንድሕር ርኢናዮ፣ ኣብዚ ዘመን እዚ ብዙሕ ኣሎ ጽቡቕ ድመስል። ሓደ ሓደ ዝዛረቡኻ ሰባት ኣለዉ ምሽ? ንቤት ኣምላኽ ደይ ትመጽእ ድሕር ኢልካዮም፣ ኣነ እኮ ኦንላይን ክከታተል ይኽእል እየ ይብሉኻ እዮም። ጽቡቕ እዩ ኦንላይን፣ ኣነ ሕማቕ ኣይኮንኩን ዝብል ዘለኹ። ድሕር ኢንፐርሰን ክትመጽእ ትኽእል ኮንካ ግን ዝሓሸ ኣየናይ እዩ? ክትምብጻይ ዝሓሸ። እቲ ዝሓሸ ኢና ንመርጽ እምበር ሕማቕ ኣይኮነን። ኣብ ገዝኡ ዘይጥዕሞ እንድሕር ኣብ ገዛ ኮይኑ ይከታተል ኣሎ፣ ሕማቕ ኣይኮነን። ካብኡ ዝበለጸ ግን ኣሎ፣ ዝሓሸ ነገር ግን ኣሎ። ስለዚ ጎይታ ከምዚ ዓይነት ኣተሓሳስባ እዩ። ዝኾነ ነገር ክንገብር ከሎናስ እዚ ዝገብሮ ዘለኹስ ኣምላኽሲ መእሰሪ ደለዋ፣ በዚ ይኸብር ድዩ ይምስገን ድዩ እትብል መእሰሪ ቃል። እታ መበገሲትና ደላ ንሳ እያ ደላ። ንክብሪ ኣምላኽን ንምስጋኑን ነቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኹም ኢሉ፣ ክሳብ እታ መዓልቲ ክርስቶስ መዐንቀፍ ዘይብሎም ንጹሃት ምእንቲ ክትኮኑ እቲ ዝሓይሽ ክትምርምሩ። ንክብሪ ኣምላኽን ምስጋንኡን። ቅድሚ ሕጂ ብዙሕ ግዜ ገሊጸልኩም ኣለኹ። ሓንቲ ሙቪ ኣላ እንተትርእይዋ፣ ኩሉ ግዜ ትብላ ምሻ ኣሎ፣ WWYD ትብል ደላ፣ What would Jesus do ትብል ኣላ። ልክዕ ክርስቶስ፣ እታ ፊልም እንታይ ተሪኣ፣ ክልተ ፓርት ኣለዋ። ብፍላይ ቀዳመይቲ እንድሕር ሪኢኹሞ ብጣዕሚ ጽብቕቲ እያ። እንታይ እያ ትብል ትርኢ፣ ኣብታ ኣነ ዘለኹዋ ቦታ ጎይታ የሱስ እንተዝህሉሲ እንታይ ምገበረ? ኣብ ዝኾነ እዋን ሓንሳብ ሓንሳብ ድንግርግር ክብለካ ከሎ እንታይ ክትሓስብ ኣለካ? ኣብዚኣስ ጎይታ እንተዝህሉስ ኣይነይቲ ምርጫ ምመረጸ ነይሩ? እቲ ዝበለጸ ምርጫ እዩ ጎይታ ዝመርጽ። ምሽቶ ንኣምላኽ ዘሐጉሶ ነገር እዩ። ስለዚ ኩሉ ግዜ ድማ ንሕና ኣብ ንገብሮ ዘበለ፣ ኣብ ህይወትና፣ ብዙሕ ዓይነት ምርጫ ኣሎ። ናይ ናብራ፣ ናይ ሓዳር፣ ናይ ዝኾነ ምርጫ ምኽሪ ክህበና ዝኽእል ኣቦ ኣለና፣ እግዚኣብሔር ይመስገን። ካብኡ ሓሊፉ ድማ ምኽሪ ድህቡና ኣሕዋት እውን ክህልውና ጽቡቕ እዩ። ብቃል ኣምላኽ፣ ብኣገልግሎት፣ ብህይወት ዝተመከሩ ሰባት እንድሕር ኣለዉ፣ ኣማኸርትና ክንገብሮም ድማ ጽቡቕ እዩ። ሓንሳብ ሓንሳብ እቲ ልዕሊ ኩሉ ግን መኻሪና ጽቡቕ ከርእየና ድኽእል ቃሉ ኣለና፣ መንፈስ ቅዱስ ኣለና። ምስኡ ግዜ እንድሕር እንሕልፍ ኮይና ዝሓሸ ነገር እንመርጽ ሰባት ኢና ክንከውን። ኣብዛ ምድሪ እዚኣ ኣነ ኩሉ ግዜ ዝብሎ ኣሎ፣ እንታይ እየ ድብል? በቃ ንክርስቶስ መሲልና ክንመላለስ እዩ ተጸዊዕና ዘለና። ኣሜን ዶ? ንክርስቶስ መሲልና ክንመላለስ ተጸዊዕና ኣለና። ንክርስቶስ መሲልና ክንመላለስ እንድሕር ኮይንና እንታይ ኩሉ ግዜ እቲ ዝበለጸ ነገር ክንሓስብ ኣለና። ቃል ኣምላኽ እንታይ ይብልሲ? ክቡር ሰብሲ ክቡር ሓሳብ ዝሓስብ። ቅድም ኣነ ቅድሚ ክንደይ ዓመት ኣብ ገዛይ ሓንቲ ዓባይ ተጠቐስኳ ነይረ። ኣብ መደቀሲየይ ዝጽሕፋ ነይረ። በቃ ንጎ ትስእ ክብል ከለኹ ድሪኣ፣ ኣነስ ኣብ ቅድሚ እግዚኣብሔር ክቡር እየ፣ ኣምላኸይ ድማ። ስለዚ እንታይ ደርእየካ መጠካ ትስእ ክትብል ከለኻ፣ ኣነ እኮ ክቡር ሰብ እየ። ድሕር ክቡር ሰብ ኮንካ ኣብ ምንታይ ኢኻ ትመላለስ? ኣብ ክቡር ዝኾነ ነገር ኢኻ ትመላለስ። ወዲ ንጉስ እንድሕር ርኢኹሞ ስቕ ኢሉ ኣብ ዘይጠቅም ነገር ኣይትረኽብዎን ኢኹም። ኣብ ክቡር ነገር ኢኹም ትረኽብዎ። ክቡር ዘረባ ክዛረብ ኢኹም ትረኽብዎ። ዘይጠቅም ናይ ዓለም ዘረባ ክዛረብ፣ ዘይጠቅም ናይ ዓለም ነገር ክገብር ኣይትረኽብዎን ኢኹም። ምኽንያቱ ወዲ ንጉስ ስለ ዝኾነ። ንሕና ድማ ርእስና ክንሪኦ እንተለና ልክዕ ከምኡ እዩ። ደቂ ንጉስ ኢና። ደቂ እቲ ልዑል፣ እንዲያውም ከማን ንጉስ ነገስታት ዝኾነ፣ ልዑል ኩሉ ዝኾነ፣ ናቱ ኣምባሳደራት ኣብዚ ምድሪ ካብ ገበረና፣ ኣብ ኩሉ ነገርና እንገብሮ በዝስ ኣምላኽ ይኸብር ዶ? ኣብ ስራሕና ዝኾነ ነገር በቲ ንዛረቦ ድዩ እንገብሮ ዘበለ? ምኽንያቱ ከምኡ ኢሉ ምሻ ኣሎ፣ መዕንቀፊ ክንከውን የብልናን። ንሕና ብርሃን ናይ ጎይታ እንተኾይንና ንኻልኦት ንዓና ሪኦም እንታይ ክርእዩ? ንክርስቶስ ክርእዩ። እግዚኣብሔር ይመስገን። ንኻልኦት ንምድሓን ክንከውን ተጸዊዕና ኣለና። ስለዚ እዚ ክገብረና ዝኽእል ድማ ኩሉ ግዜ ኣብ ኩሉ ነገርና ዝሓይሽ ክንመርምር ይግባኣና እዩ። ዝሓይሽ ኣሎ ኩሉ ግዜ። ኣብ ባንኪ ዝሰርሑ ሰባት ርኢኹሞም ኣለኹም። ብዙሕ ግዜ ነቲ ፎርጅድ ዝኾነ ክፈልጥሉ ዝኽእሉ መገዲ ኣሎ። ንሱ ክፈልጥዎ እንድሕር ኮይኖም መጀመርያ እንታይ እዮም ክፈልጡ ዘለዎም? እቲ ሓቀኛ ዝኾነ ትኽክለኛ ዝኾነ ገንዘብ ከመይ ምዃኑ። ዋላ ገሊኦም ብኢዶም ተንኪፎም ጥራይ ትፈልጥዎ ኣለዉ። ካብ ብዝሒ ምትንካፍ፣ ካብ ብዝሒ ምልምማድ ድማ በቃ ኣብኣ ከለዉ እንድሕር ፎርጅድ ኣላ እልይ ኣቢሎም ደውፅዋ። ልክዕ ድማ ከምኡ እዩ። ምስ ጎይታ ብብዝሒ ምምለሳ፣ ምስ ጎይታ ግዜ ምሕላፍ፣ ኣብ ቃሉ ግዜ ምሕላፍ፣ በቃ ዘይጠቅም ነገር ክትረክብ ከለኻ ስሕብ ኣቢልካ ኢኻ ተውፅኣ ተደርብያ። ንጎይታ ክትነብር ይገብረካ። እግዚኣብሔር ይመስገን። ጎይታ ከዓ ዝደልየና ደሎ በዚ ናይ ጳውሎስ መልእኽቲ ገይሩ ዝህበና ደሎ ሓሳብ እንተሃለወ እንታይ እዩ? ኣብዛ ምድሪ እዚኣ ተጸዋዕኩምሉ ንዓብዪ ዓላማ። ቤተ ክርስቲያን ነዚኣ ተጸዊዓ ደላ። ቤተ ክርስቲያን ክብል ከለኹ ድማ ኣነ ማለት እዩ። ብዙሕ ግዜ ንኻልኦት እንዲና ንጥምት፣ ኣነ ተጸዊዐ ደለኹ ንክርስቶስ ወኪል ኮይነ ክመላለስ እየ። ኣሜን ዶ? ነቲ ጎልኹም ደለኹ ንስኻ እኮ ናይ ክርስቶስ ኣምባሳደር ኢኻ በልዎ። ስለዚ ናይ ክርስቶስ ኣምባሳደር ተኾንካ ናይቲ ልዑል ንጉስ ስለ ዝኾንና እግዚኣብሔር ይመስገን ዝሓሸ ሓሳብ ዘለና፣ ዝሓሸ ምርጫ ዘለና፣ ኣብ ኩሉ ነገርና እግዚኣብሔር ብንገብሮ ዘበለ ከቢሩ። እዚ ክብል ከሎ ሕጂ ብስጋና ከቢድ እዩ። ሓንሳብ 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 ይኸብደና እዩ። እቲ ዓለም ትገብሮ ርእስና ክትገብር ሓንሳብ ሓንሳብ ንረኽባ ምሽ? ንኻልኦት ከምዚ ከምዚ ኢልካዮም ሓንሳብ ሓንሳብ ርእስኻ ኣብኣ ትረኽባ። ጎይታ ግን ጸጋ ኣለዎ። ሃዋርያ ጳውሎስ ነዚ ነገር እዚ ክጽሕፈሎም ከሎ ኣብታ መጨረሻ እንታይ ኢልዎም ኣሎ? ኩሉ ኣዝዩ እናበዝሐ ክኸይድ ኢልዎ። ብፍልጠት ብምስትውዓል ዘበለ ኩሉ ኣዝዩ እናበዝሐ ክኸይድ እዚ እልምን ኣለኹ ኢልዎም። በቃ ከምኡ ከግብረኩም ዝኽእል ጎይታ ኣሎ። በይንኹም ኣይኮንኩምን። ስለዚ መንፈስ ቅዱስ ኣለና ዝድግፈና። ጎይታ ኣሎ ምሳና። ሙሴ ጽልምት ኢልዎ ምሽ መጀመርያ? በቃ እታ ምርጫ ምስ መረጸ፣ ዝሓሸ ምርጫ ምስ መረጸ ጽልምት ኢላቶ። ድሓር ግን ጎይታ ኣነ ኣለኹ ምሳኻ ኢልዎ። ዋላ ካልኦት ይግደፉኻ፣ ዋላ ፈርዖን ከምዚ በልካ፣ ኣነ ግን እንታይ ኢልዎ? ምሳኻ ኣለኹ። ነዚኣ ሒዙ ዋላ ምኽንያት እንተብዝሐ፣ ድሓር ግን ንብዙሓት ንበረኸት ክኸውን። ኣሕዋተይ፣ ንሕና ንብዙሓት ንበረኸት ክንከውን ተጸዋዕና ኢና። ሓንሳብ ከባቢና፣ ኩነታትና፣ ዘለና ገለ ክንሪኦ ከለና፣ በቃ ከጠራጥረና ክፍትን ከሎ፣ ኖ፣ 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 እዚ ሓሸ ምርጫ፣ እዚ ድሕር ኮይኑ፣ ንዑ ሒዘ ጠጠው ክብል እየ። ኣምላኽ ድማ ምሳይ ክኸውን እዩ ዝብለካ ዘረባ ካልእ ክህሉ ክእል እዩ። ምሽቶ በዓል እያሱ ካሌብ ምርጫ ክመርፁ ከለዉ እቶም ዝበዝሑ እንታይ እዮም ገይሮም ድብለና? ኣይንኽእላን ኢና እዮም ኢሎም። ምሽቶ ኣብቲ ምርጫ፣ ኣብቲ ናቶም ክእለት፣ ኣብቲ ዓቕሞም ሪኦም፣ ኖ፣ ምርጫና እንታይ እዩ ኢሎም? ኣይንኽእላን ስለ ዝኾንና ኣብዚ ንትረፍ እዩ ዝብል ነይሩ። በዓል ካሌብ ግን እንታይ፣ በዓል እያሱ ግን እንታይ እዮም ዝብሉ ነይሮም? ንኽእላ ኢና። ንኽእላ ኢና ክብሉ ከለዉ ግን ሓደ ነገር ሒዞም እዮም። ካብቲ ምስኦም ዘሎ ምሳና ዘሎ ይዓቢ። ስለዚ እዚኣቶም እንጀራና ክኾኑ እዮም። ስለዚ ትውክልትና መን እዩ? ዓቕምና ኣይኮነን፣ ክእለትና ኣይኮነን። ምስ ጎይታ ዝበዝሕ ግዜ ምስ ኣሕለፍናዮ ዝሓይሽ እንምርምር ሰባት ክንከውን ኢና። ኣብዚ ምድሪ እዚ ድማ ንርእስና ኮይና ንኻልኦት በረኸት ክንከውን ደሊና። ስለዚ ጎይታ እዛ ቃል እዚኣ ሕዙለይ። ኣብ ህይወትና ንሓደ ነገር ተጸዊዕና ኣለና። ንኽብሪ ኣምላኽን ንምስጋንኡን ተጸዊዕና ኣለና። ኣብዚ ምድሪ እዚ ክንነብር ከለና ሰብ ንዓይ ርእዩ ንመን ከመስግን ኣለዎ መስለኩም? ንኣምላኽ ከመስግን ኣለዎ። እዋይ ናይዚ ኣምላኽ ክንበሃል ኣለና። ኣምላኽ ክኸብር ኣለዎ። ኣነ እቲ ብጣዕሚ ደፍርሓኒ ነገር ክነግረኩም፣ ሰባት ብኣይ ተዓንቂፎም ካብ ቤት ኣምላኽ ወይ ካብ ጎይታ ክእለዩ ካብዚ ዘፍርሕ ነገር የብለይን። እዚ ከይከውን ግን ዝሓይሽ እንምርምር ሰባት ተኾይንና ጥራይ ኢና ዝበለጸ ነገር እንገብር ማለት እዩ። ስለዚ ጎይታ ክድግፈና ድማ ሎሚ እዚ ቃል እዚ ሰይደልና ኣሎ። ዝበለጽና ሰባት ክንከውን፣ ዝሓሽና ሰባት ክንከውን እሞ ኣብ ህይወትና ንጎይታ ጠጠው ኢልና ንኻልኦት ንበረኸት ክንከውን፣ ንኻልኦት ንምድሓን ክንከውን ጎይታ ጸዊዕና ኣሎ። እግዚኣብሔር ይመስገን። ኣብ ኩሉ ነገርና እንገብሮ ዘበለ ዝሓይሽ ከነገልግል ከለና እቲ ዝሓሸ ንጎይታ ነምጻዮ። ግዜና ድዩ ጉልበትና ድዩ ገንዘብና ከነምጽእ ከለና ዝሓሸ ንጎይታ ነምጽእ። ከም ኣቤል ንኹን። ኣቤል እንድሕር ርኢናዮ እቲ ዝበለጸ በቃ ዘይጠቅም ነገር ከምጽእ ኣይደለየን። ኣብ ኣእምሮኡ ኣምላኽ ዓበየ እዩ፣ እቲ ዝዓበየ ነገር ከምጽኣሉ እየ ዝብል። እግዚኣብሔር ይመስገን። ንሕና ድማ ልክዕ ከምኡ ኣብዚ ምድሪ እዚ ንጎይታ ክንነብር ከለና ዝሓሸ ነገር ክንገብር ጎይታ ጸዊዕና ኣሎ። ጎይታ ድማ ክረድኣና እዩ። ኣሜን። ንጸሊ። እግዚኣብሔር ይባርኩም። ሼኮላላ ባፋዳ ካንዳዳራ ባሼ። ኢየሱስ ጎይታ እዩ። ኢየሱስ ጎይታ እዩ። ዝሓሸ ክንምርምር፣ ዝሓሽና ሰባት ክንከውን፣ ኣብ ህይወትና ዝሓሸ ነገር ክርከብ፣ ኣብ ኣገልግሎትና ዝሓሸ ነገር ክርከብ፣ ኣብ ሓዳርና ዝሓሸ ነገር ክንርከብ። ሃዋርያ ጳውሎስ ኣብዚ ጠቒስዎ ዘሎ ሓደ እንታይ እዩ? ብዛዕባ ፍቕሪ ጠቒሱ ኣሎ። ፍቕርኹም ብምስትውዓልን ብፍልጠትን ኢልዎም። ናይዚ ዓመት እዚ ቴማና ንሱ እዩ። እናወሰኸ ክንከይድ፣ እንዳወሰኽና ክንከውን፣ በቲ ፍረ ጽድቂ እንዳወሰኽና ክንከይድ፣ ብፍቕሪ እናወሰኽና ክንከይድ። ዝሓለፈ ይንገረና ነይሩ። ምስ ኣሕዋትና ዘለና ፍቕሪ እናወሰኸ ክኸይድ፣ ኣብ ሓዳርና ዘሎ እንዳወሰኸ ክኸይድ፣ ምስ ደቅና ዘለና ፍቕሪ እናወሰኸ ክኸይድ፣ ምስ ኣገልገልቲ ዘለና ፍቕሪ፣ ምስ መገላግልትና ዘሎ ፍቕሪ እንዳወሰኸ ክንከይድ፣ ምስቶም ኣብ ደገ ዘለና ፍቕሪ እንዳወሰኸ ክኸይድ፣ ዝሓይሽ ኣእምሮ፣ ዝሓይሽ ምምርማር ክህልወና ኣለዎ። ጎይታ ድማ ነዚ ቃሉ ልኢኹ ኣሎ፣ ከምኡ ክገብረና ስለ ዝደለየ እግዚኣብሔር ይመስገን። ዝበለጽና ሰባት፣ ዝበለጽና ናቱ ኣምባሳደራት፣ ኣብዚ ምድሪ እዚ ንዕኡ ዘይነሕፍር፣ እንታይ ደኣ ኣኽቢርናዮ ክንሓልፍ፣ ናቱ ብርሃን ኣብሪህና ንኻልኦት ንድሕነት ክንከውን ነዚ ጸዊዕና ኣሎ። ሓወይ፣ ነዚ ተጸዊዕካ ኢኻ። ብርሃንካ መመሊሱ ክበርህ። ነቲ ሰናይ ዝኾነ ኣካይዳኹም ሪኦም፣ ነቲ ኣብ ሰማይ ዘሎ ኣቦኹም ከመስግንዎ ብርሃንኩም ይብራህ። መሊስኩም ኣንጸባርቑ፣ መሊስኩም ተኸልዑ፣ ዝበለጽኩም ኩኑ ብኹሉ ነገር። ብፍቕሪ ዝበለጽኩም ኩኑ፣ ብሰላም ዝበለጽኩም ኩኑ። እግዚኣብሔር ነዚ ጸዊዕና። ኣብዚ መንፈስ ከለና እናጸለና ከለና ሓደ ሕቶ ክሓትት እየ። ሜይቢ ቅድሚ ሕጂ ጎይታ ዘይተቐበልኩም ሰባት ኣብ መንጎና እንድሕር ኣለኹም፣ ነዚ ጎይታ እዚ ንዓኹም እውን ብሉጻት ክገብረኩም እደሊ። ጎይታ ይመስገን። ጎይታ ኣብ መስቀል ስሌኻ ስሌኺ እውን ዋጋ ከፊሉ እዩ። ካብ ዓለም ኣውፂኡ፣ ብደሙ ሓፂቡ፣ ንዕኡ እትኸውን እትኾኒ ኣምባሳደሩ ክትኮኒ ይደሊ እዩ። ሓንቲ ነገር ጥራይ ካባኺ ይደሊ። ኣነ ነዚ ጎይታ እዚ ህይወተይ ይህብ ኣለኹ። ኣነ ነዚ ጎይታ እዚ ልበይ ይህብ ኣለኹ። እዚ ጎይታ እዚ ኣብ ህይወትኪ ምስ ኣተወ፣ ኣብ ህይወትካ ምስ ኣተወ፣ ጽቡቕ ፍረ ከተፍሪ ክትጅምር ኢኻ። ዝበለጽካ ክትከውን ኢኻ። ግን ሓደ ስጉምቲ ክትሰጉም ኣለካ። እወ፣ የሱስ ንሓጢኣተይ ሞይቱ እዩ። ኣነ ድማ ኣሚነ ጎይታይን ኣምላኸይን ምዃኑ እቕበሎ ኢልና ውሳኔና ፍቓድና ክንህቦ ኣለና። እግዚኣብሔር ይመስገን። ስለዚ ሜይቢ ቅድሚ ሕጂ ከምዚ ዓይነት ውሳኔ ዘይወሰንኩም ሰባት እንተለኹም፣ ንጎይታ ከም መድሓኒኹም ከም ጎይታኹም ዘይተቐበልኩም እንተለኹም፣ እስከ ንእሽተይ ዕድል ክህበኩም እየ። እዛ መዓልቲ እዚኣ ናይ ምድሓን መዓልትኹም ክትከውን ትኽእል እያ። ኢድኩም ኣርእዩኒ እሞ ክንጽሊ ኢና። እንድሕር ቅድሚ ሕጂ ከምዚ ዓይነት ውሳነ ዘይወሰንኩም ኣብ መንጎና እንድሕር ኣለኹም፣ ፕሊስ ኣይትሕለፍኩም። ጎይታ የፍቅረኩም እዩ። ጎይታ ብጣዕሚ የፍቅረኩም እዩ። እዛ ምድሓን ትበሃል ቀሊል ኮይና ኣይረኣየና። ካብ ናይ ዘለኣለም ጥፍኣት፣ ካብ ሓዊ፣ ካብቲ ጨካን ዝኾነ ዲያብሎስ መንዚዑስ ምስኡ ንዘለኣለም ምንም ንስኻ ዋጋ ከይከፈልካ ጥራይ ፍቓድካ ብምሃብካ እትረኽቦ ነገር እዩ። ስለዚ ከምዚ ክገብር ልበይ ይኸፍተሉ እንብል ሰባት እንድሕር ኣለና፣ ክጽልየልኩም ጥራይ እየ። ኢድኩም ኣርእዩኒ። ስለዚ ኩላና ብጎይታ ኢና ማለት እዩ። ፍቓድኩም እንተኾይኑ እስከ ኩላና ክንትስእ ኢና እሞ እቶም እንኽእል እስከ ንጎይታ ሎሚ ድማ ሃሌሉያ ከነመስግኖ ኢና። ኣብ ውሽጥና ጽቡቕ ነገር ከም ዘሎ ኩሉ ግዜ ይነግረኩም እየ። እግዚኣብሔር ከለዓዕሎ እዩ ዝደሊ። ንስኻ ዝበለጽካ ክትከውን፣ ዝሓሽካ ክትከውን፣ ዝሓሽካ ክትከውን እግዚኣብሔር ይደሊ። እግዚኣብሔር ይመስገን። ስለዚ ሎሚ ድማ ጎይታ ኣነ ዝሓሽኩ ክኸውን እደሊ ኣለኹ፣ ኣተሓሳስባይ ምርጫይ ዝሓሸ ክኸውን እደሊ ኢልና እስከ ንጎይታ ክንጽውዖ ኢና። እግዚኣብሔር ይመስገን። የድልየና እዩ ንኹላትና። ካብቲ ዘለናዮ ክንውስኽ የድልየና። እግዚኣብሔር ይመስገን። ብፍቕሪ ክንውስኽ፣ ዝሓሸ ሓሳብ ብምሕሳብ ክንውስኽ፣ ኣብዛ ጸልማት ዝመስል ነገር፣ ዝሓሽ ዝመስል ነገር ንኣመንቲ ተታልል ደላ ዓለም ጸብለል ኢልና ክንወጽእ፣ ዝበለጽና ኮይና ክንወጽእ እግዚኣብሔር ፍቓዱ እዩ። እግዚኣብሔር ይመስገን። ዓለም ንዓና ክትጸልወና እግዚኣብሔር ኣይፈቅድን እዩ። ንሕና ንዓለም ክንጸሉ፣ ንሕና ብርሃንን ንሕና ጨውን ግን ነብሳት ናብ ክርስቶስ ክመጻ መታን ነዚ ተጸዊዕና ንክርስቶስ ኣብ ህይወትና ንርእዮ። ስለዚ እስከ ጎይታ ኣነ ደሊ ኣለኹ፣ ኣተሓሳስባይ መመሊሱ ይለወጥ። ዝሓሽኩ ሰብ ክኸውን እደሊ ኣለኹ። ዝሓሽኩ ኣገልጋሊ ክኸውን እደሊ ኣለኹ። ዝሓሽኩ ኣተሓሳስባ ዘለኒ ሰብ ክኸውን እደሊ ኣለኹ። ኣብ ምርጫይ ዝሓሽኩ ዝመርጽ ሰብ ክኸውን እደሊ ኣለኹ። ቃል ኣምላኽ ከምኡ እዩ ዝብለና። ጥበብ እንድሕር ደሊኹም ነቲ ከይስተሓፈረ ጥበብ ምስትውዓል ዝህበኩም ኢሉ። ሰሎሞን ሓደ ነገር እዩ እኮ፣ እንታይ ትደሊ ኣለኻ ኢሉ ምስ ተሓተተሲ ክብረት ክመርጽ ይኽእል ነይሩ። ጸላእተይ ሃበኒ ክብለኒ ክብል ክመርጽ ይኽእል ነይሩ። ሓደ ነገር ጥራይ መሪጹ። እቲ ዝሓሸ እንታይ ኢሉ? ነዚ ህዝቢ እዚ ክመርሖ ክኽእልሲ ጥበብ ሃበኒ ኢልዎ። እግዚኣብሔር ከኣ በቃ ተገሪሙ በዚ ምርጫ እዚ። ቧ፣ እዚ ኣይሓተትካ፣ ሃብቲ ኣይሓተትካ፣ ካልእ ኣይሓተትካ፣ እዚ ብምሕታትካ ግና ኢልዎ። እሱ ክህበካ እየ፣ ከማኻ ዝኣምሰለ ጥበብ የለን። ኣብ ልዕሊኡ ድማ ዝወሲኸካ ኣለኹ ኢሉ ኸዓ ካልእ ነገር እንኳላይ ወሲኹሉ። እግዚኣብሔር ይመስገን። ጽቡቕ ኣረኣእያን ኣተሓሳስባ ንጎይታ እንተለና፣ እቲ ዘይበልናዮ ነገር እውን እግዚኣብሔር ይውስኸልና እዩ። እግዚኣብሔር ይመስገን። እስከ ክንጽሊ ኢና። እግዚኣብሔር ሆይ፣ ኣነ ይጽሊ ኣለኹ ሎማዓንቲ በኢየሱስ ክርስቶስ ሽም ህዝብኻ ብዝተፈላለየ መገዲ ዝሓሸ ኣተሓሳስባ ንኽሓስብ ኣእምሮ ህዝብኻ ዝተለወጠ ክኸውን እጽሊ ኣለኹ። በኢየሱስ ክርስቶስ ሽም ኣነ ይጽሊ ኣለኹ። እግዚኣብሔር ሆይ፣ ኣብዛ ተደናግር ዓለም ሓቂ ዝመስል ሓቂ ዘይኮነ፣ ሰናይ ዝመስል ሰናይ ዘይኮነ፣ ዝተጎልበበ ነገር ኣጽሪና ክንርኢ ኣዒንትና ይከፈት። በኢየሱስ ክርስቶስ ሽም ኣነ ይጽሊ ኣለኹ። እግዚኣብሔር ሆይ፣ ኣዒንቲ ልብና ይብራህ ጎይታ። ካብቲ ጽቡቕ ዝሓሸን ዝበለጸን ከም ዘሎ ክነስተብህል፣ ክንርኢ ምርጫና ንሱ ክኸውን፣ ኣብ ናብራ ምርጫና ንሱ ክኸውን፣ ኣብ ሓዳር ምርጫና ንሱ ክኸውን፣ ኣብ ኣገልግሎት ምርጫና ንሱ ክኸውን፣ ኣብ ዓለም ክንኣቱ ክንወጽእ፣ ኣብ ስራሕና ድዩ ጎይታ ዝሓሸ ንመርጽ። ልዕሊ ኩሉ ድማ ጎይታ ንኽብርኻን ንምስጋናኻን እንነብር ሰባት ክንከውን ንደሊ ኣለና። ኣነ ብሽም ኢየሱስ ይጽሊ ኣለኹ። እዚ ህዝቢ እዚ ንኽብርኻ ዝነብር ህዝቢ ይኹን፣ ንምስጋናኻ ዝነብር ህዝቢ ይኹን። ብሽም ኢየሱስ ይጽሊ ኣለኹ። እግዚኣብሔር ካብ ርእሰይ ጀሚረ ንደሊ ኣለና ንዓኻ ክንነብር፣ ካብዚ ንላዕሊ ንዓኻ ክንነብር፣ ንገብሮ ዘበለ ዝሓሸ ንዓኻ ክነምጽእ፣ ዝሓሸ ንዓኻ ክንነብር ጎይታ ንስኻ ክትረድኣና መንፈስካ ኣብ ልዕሊ ነፍሲ ወከፍ ክልቀቕ ኣነ እጽሊ ኣለኹ። እዚ ክትገብር ፍቓድካ ስለ ዝኾነ እግዚኣብሔር ሆይ፣ ቃልካ ስቕ ኢልካ ኣይትልእኽን ኢኻ። ኣተሓሳስባና ክትልውጥ፣ ህይወትና ክትልውጥ፣ ናብራና ክትልውጥ፣ ኣካይዳና ክትልውጥ ስለ ዝጸዋዕካና ኣነ ብሽም የሱስ ደጊመ የመስግነካ ኣለኹ። ስለ ቃልካ ተመስገን። በዚ ቃል እዚ ዝተለወጠት ነፍሲ ስለ ዘላ የመስግነካ ኣለኹ። ብሽም የሱስ ጎይታ፣ ማሕበርካ ካብዚ ናይ ዓለም ዝሕዛ ነገር ሰንጢቓ ትውጻእ። በኢየሱስ ክርስቶስ ሽም በሪሁ ብርሃና ይድመቕ። በኢየሱስ ክርስቶስ ሽም ኣነ ይጽሊ ኣለኹ። ኣይትተሓዝ። ኩነታት ሲስተም ናይዚ ዓለም ኣይሓዛ። ንሓጢኣት፣ ናይ ሓጢኣት ዝኾነ ነገር ፈንፊና፣ ንኹሉ ነቲ ሓጢኣት ሓጢኣት ክትብል ዝሃብካያ ስልጣን ክትጥቀም፣ ሓይሊ ክትዕጥቃ ብሽም የሱስ ኣነ ጸለኹ። እግዚኣብሔር ድሕሪ ቃልካ ትሰርሕ ኢኻ እሞ፣ እዚ ቃል እዚ ኣብ ህይወትና ጽቡቕ ነገር ስለ ዘምጽእ የመስግነካ ኣለኹ። ክብሪ ይህበካ ኣለኹ። መንፈስ ቅዱስ ተመስገን። ዘመንና ኩሉ ንዓኻ ዝተወፈየ ይኹን። ህይወትና ኩሉ ንዓኻ ዝተወፈየ ይኹን። ንዓኻ ጥራይ ንንበረልካ። እዚ ንደሊ ኣለና ጎይታ። ንስኻ ካብ ጸጋኻ ስለ ተኽእለና፣ መንፈስካ ሓይልኻ ስለ ተብዝሓልና ድማ ነመስግነካ ኣለና። ብነገር ኩሉ ነመስግነካ ኣለና። ብወድኻ ብሽም ኢየሱስ። ኣሜን። ጎይታ ይባርኩም፣ ተባረኹ። ከም ቃሉ ኩዒተዮ ነቲ ጎዳጉደይ ክጅርብብ ጸኒሑኒ ኩሉ ኣፍ ደጌታተይ። ከም ሓያል ከም ጨካን ምሳይ እንካብ ኮነ ዘድልየኒ ካልእ የብለይን ኣነ። ከም ቃሉ ኩዒተዮ ነቲ ጎዳጉደይ ክጅርብብ ጸኒሑኒ ኩሉ ኣብ ደጌታተይ። ኦ ኣምላኸይ ከም ዝብለካ ደጋጊመ ስራሕካ ግሩም፣ ደደጋጊመ ስራሕካ ግሩም። ከም ሓያል ከም ጅግና ምሳይ እንካብ ኮነ ዘድልየኒ ካልእ የብለይን ኣነ። ከም ቃሉ ኩዒተዮ ነቲ ጎዳጉደይ ክጅርብብ ጸኒሑኒ ኩሉ ኣብ ደጌታተይ። ጀርቢቡ ብምሉኡ ኩሉ ኣብ ደጌታተይ። ከናፍረይ ውሽጢ ልበይ ካብ ምዝማር ካብ ምምስጋን ካልእ ካልእ ፍጹም ኣይፈልጥን። ትማሊ ዘሳገረኒ ሎሚ እውን ሳገረኒ፣ ጽባሕ እውን ዘሳገረኒ፣ ንበይነይ ዘይገድፈኒ እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። እሙን እዩ፣ እሙን እዩ፣ ኣብ የሱስ እምነት ኣሎኒ። ሎሚ ደው ኢለ ትማል ቅድሚ ትማል እንተሓሰብክዎ፣ እንተሓሰብክዎ፣ ዘይውረድ ቁልቁለት ዘይድየብ ዓቐበት እተጓዓዝክዎ፣ እተጓዓዝክዎ፣ ኣብዘን ሒደት ዓመታት ፍጡር ክኾነለይ ርእየዮ እየ ንኣምላኸይ፣ ፍጡር ረድኤት ክኾነለይ። ንኽሓድጎ ከመይ ገይሩ ኾነለይ? ኢየሱስ ዶ ይሕደግ? ንኽገድፎ ከመይ ገይሩ ኾነለይ? ኢየሱስ ዶ ይግደግ? ኣብ እዋን ጸበባ ዘድሓና ንነፍሰይ ርእየዮ ብዓይነይ ክወጽእ ቀቅድመይ። ኣብ እዋን ጸበባ ዝፈወሳ ነፍሰይ ርእየዮ ብዓይነይ ክወጽእ ቀቅድመይ። ኦ ኣምላኸይ ከምዚ እብለካ ደጋጊመ ስራሕካ ግሩም። ኦ የሱሰይ ከምዚ እብለካ ደደጋጊመ ስራሕካ ድንቂ፣ ስራሕካ ፍሉይ፣ ስራሕካ ፍሉይ፣ ስራሕካ ግሩም፣ ስራሕካ ግሩም። ከም ሓያል ከም ጅግና ምሳይ እንካብ ኮነ ዘድልየኒ ካልእ የብለይን ኣነ። ከም ቃሉ ኩዒተዮ ነቲ ጎዳጉደይ ክጅርብብ ጸኒሑኒ ኩሉ ኣፍ ደጌታተይ። ከናፍረይ ውሽጢ ልበይ ካብ ምዝማር ካብ ምምስጋን ካልእ ካልእ ፍጹም ኣይፈልጥን። ሃሌሉያ፣ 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 ሃሌሉያ። ክብሪ ንኣምላኽ ይኹን። ዘገርም መዝሙር፣ ኣምላኽ ይመስገን። ኣብ መዝሙር ሓርነት ኣሎ ኣሕዋተይ፣ እግዚኣብሔር ይመስገን። ኣብ መዝሙር ምፍታሕ ኣሎ፣ ኣብ መዝሙር ምንጋፍ ኣሎ፣ ኣብ መዝሙር ኣብ ኣምልኾ ፈውሲ ኣሎ፣ ምጽንናዕ ኣሎ፣ ምብርታዕ ኣሎ፣ ምትንሳእ ኣሎ። ኣምላኽ ይመስገን። ስለዚ ስለ እግዚኣብሔር ዘቐመጦ ኣባኻ ክብሪ ንኣምላኽ ይኹን። ኣጆኻ ከኣ ብጎይታ በርትዕ፣ ብመንፈስ ቅዱስ ከኣ ንደድ። ክብሪ ንኣምላኽ። የሱስ ጎይታ እዩ። ስለ ጸንሓና ናይ እግዚኣብሔር ቃል ግዜ ንኣምላኽ ነመስግኖ። ከመይ ጸኒሕና ኩልና? ኣምላኽ ይመስገን። እግዚኣብሔር ይባርካ ፓስተረይ፣ ጎይታ ይባርካ ንበሎ። ኣምላኽ ይመስገን። እግዚኣብሔር ይባርካ። ኣምላኽ ንምድጋፍ ነፍሲ ወከፍና ኸኣ ምሳና ኣሎ። ኣምላኽ ይመስገን። ዝሓይሽ ክንምርምር ጸጋ ድህብ፣ ሓይሊ ድህብ ኣምላኽ እዩ። ኣምላኽ ይመስገን። ስለዚ እግዚኣብሔር ከኣ ክረድኣና እዩ። ጎይታ ይባረኽ። እዛ ዓመት እዚ ድማ ብሉጽ ሓሳብ እንሓስበሉ፣ እንውስኸሉ፣ እንግስግሰሉ ዓመት እዩ እሞኒ እግዚኣብሔር ምሳና ኣሎ። ኣምላኽ ይመስገን። ክብሪ ንጎይታ ይኹን። እሺ፣ ኣጋይሽ እንተለና ኣምላኽ ይመስገን። ንመጀመርያ ግዜ ሎማዓንቲ ድመጻኹም ሰላም ክንብለኩም፣ ሰላምኩም ከኣ ክንቅበል። ኣእዳውኩም ኣብ ዘለኹሞ ኣልዕሉ እሞ ክትመጸኩም። ኣጋይሽ እንተለኹም ንመጀመርያ ግዜ። ሰላም ህዝቢ ኣምላኽ። ሰላም ህዝቢ ኣምላኽ። ሰላም። ጂራ ጸጋ ይበሃል። ዝመጻኽዎ ካብ ኡጋንዳ። ሰላም እብለኹም ከኣኒ ህዝቢ ኡጋንዳ፣ ህዝቢ ኣምላኽ። እንኳዕ ደሓን መጻኺ። እንኳዕ ደሓን መጻኺ። እግዚኣብሔር ይመስገን። እንኳዕ ሰላም መጻኽን። ካልእ እንተሎ? ካብ ዘለኽዮ ትስእ በሊ። ሻሎም ህዝቢ ኣምላኽ ኩላኻትኩም፣ ሰላም ኣምላኽ ንዓኻትኩም ይኹን። ፊዮሪ ይበሃል። ካብ ስዊዘርላንድ እየ መፅየ። በዓልቲ ቤቱ ንሚካኤል እየ። በዓልቲ ቤቱ ንሚካኤል እያ። ክብሪ ንኣምላኽ። እንኳዕ ብሰላም መጻኹም። ኣምላኽ ይመስገን። እንኳዕ እግዚኣብሔር ረዳእኩም። መፈንጠራ ተበትከ፣ ንሕና ድማ ኣምለጥና ኢሉ። ኣምላኽ ይመስገን። ገመዳት ተበቲኹ፣ ብሰላም ተራኺብኩም። ክብሪ ንጎይታ ይኹን። እግዚኣብሔር ይባርኪ። ሰላም፣ እንኳዕ መጻኺ። ሰላም ክንብለኪ ናብ መወዳእታ ደሓን። ካልእ እንተሎ? ሰላም ህዝቢ ኣምላኽ። ቅድሚ ሕጂ እኮ ተላልየ ነይረ፣ ካልኣይ ግዜ ደግም ደሓነ። ሽመይ ሮቤል ይበሃል። ቅድሚ ሓደ ዓመትን ሽዱሽተ ወርሕን ንኾን ካብ ካምፓላ ካብ ሻሎም ቤተክርስትያን መፅየ። ሰላም እብለኹም። እግዚኣብሔር ይባርካ። እንኳዕ ደሓን መጻኻ። እንኳዕ ደሓን መጻኻ። እሺ፣ ክብሪ ንኣምላኽ ይኹን። ኣጋይሽና እንኳዕ ደሓን መጻኹም። እዚ ቤት፣ ቤት ኣምላኽ እዩ፣ ናይ ኩልና ቤት እዩ። ስለዚ ክሳዕ ዘለኹም ኣብዚ ከተማ ምሳና ክትሓብሩ ቤተ ክርስቲያን ሓደራ ትብለኩም። ሰላም ከኣ ክንብለኩም ኢና ኣብቲ ናይ ሕብረት ግዜ። እግዚኣብሔር ይባርኩም። እሺ፣ ናብ ሓበሬታ ክሓልፍ እየ። እግዚኣብሔር ይመስገን። ዝመጽእ ናይ ካብ ሶኒ ክሳብ ረቡዕ ናይ ጾም ጸሎትን ቤተ ክርስቲያንና ኣሎ። ስለዚ እቲ ጸሎት ከኣ ካብ ሰዓት 6 ክሳዕ ሰዓት 7 ከምቲ ድሓለፈ ግዜ ድገበርናዮ ብዙም ጸሎት ክህልወና እዩ። ኣምላኽ ይመስገን። ስለዚ ኩልና ነቒሕና በቲ ኣምላኽ ዝረዳኣና ክንሳተፍ ቤተ ክርስቲያን ከኣ ሓደራ ትብል ማለት እዩ። ኣምላኽ ይመስገን። ብሓቂ ዘመን እዚ ናይ መወዳእታ ዘመን እዩ። ኣነ ንስኻትኩምኒ ብጸሎትን ምህለላን ኣብ ቅድሚ እግዚኣብሔር እንቐርበሉ እዋን እዩ። ኣምላኽ ይመስገን። ብፍላይ ድማ ስለ ከባቢና፣ ስለ ሃገርናን ስለ ከባቢናን ነቒሕና ኣብ ቅድሚ ኣምላኽ እንጽልየሉ እዩ እሞ፣ ስለዚ ኩልና በቲ ኣምላኽ ዝሃበና ግዜ ክንጥቀመሉ። ኣምላኽ ይመስገን፣ ግዜ ዓዲግኩም እዩ ዝብል ቃል ኣምላኽ እሞኒ፣ ግዜ ዓዲግና ኣብታ ዘላ ናይ ሰዓት 6 ንግሆ ክሳዕ ሰዓት 7 ክንሳተፍ፣ ብኡ ቢልና ኸኣ ጾም ጸሎትን ከምቲ ኣምላኽ ዝረዳኣና በብዘለናዮ ክንጽሊ ቤተ ክርስቲያን ሓደራ ትብል። ስለዚ ካብ ሰኑይ ክሳብ ረቡዕ ማለት እዩ፣ ካብ ጽባሕ ክሳብ ረቡዕ ማለት እዩ። እቲ ሊንክ ክስደደልና እዩ፣ ብኡ ኸኣ ክንኣቱ ቤተ ክርስቲያን ሓደራ ትብል። ካልእ ምውፋይ ቆልዓ ኣለና መወዳእታ፣ ድሕሪኡ እሱ መወዳእታ ክንገብሮ ኢና። ናይ ስፖንሰርሺፕ ናይ 2000 ብሉጽ ነገርሲ ተንበርኪኽካ ንእግዚኣብሔር ነቲ ኩሉ ዝኽእል ኣምላኽ ምጽላይ እዩ። ናህና ጸሎት ለውጢ የምጽእ እዩ። ንርኢ ኸኣ ኣለና። እግዚኣብሔር ዝተመስገነ ይኹን። ኣምላኽ ይመስገን። ስለቲ ዝጸንሓና ግዜ ክብሪ ንኣምላኽ ይኹን። ሓውና ሳሚ ጎይታ ይባርኽካ። ኣብ መንጎና ክትከውን ከምዚ ኢልካ ከተገልግል ዓቢ ዕድል እዩ። ክብሪ ንኣምላኽ ይኹን። ፓስተረይ ከኣ ጎይታ የሱስ ይባርክካ መመሊሱ። እግዚኣብሔር ዝተመስገነ ይኹን። እግዚኣብሔር በቲ ተፈጥሮኣዊ ነገር ከኣ ክንውስኽ ፈትዩ ኣሎ። እወ፣ ብውላድ ባርኸና ኣሎ። ውላድ ዝህብ እግዚኣብሔር እዩ። ኣብ መንጎ ከኣ ብልጭ ኢላትለይ፣ ጅራ፣ እንቋዕ ደሓን መጻእኪ። እወ፣ ጅራ ማለት፣ እስኪ በየን ኣለኻ? ብድድ እሞ በል። እወ፣ ንይብራህ ኣዲኡ እያ። ስለዚ ናይ ምትእኽኻብ ዓመት እዩ። እግዚኣብሔር ይመስገን። ዲያቆን ሚኪ ኸኣ ምስ በዓልቲ ቤቱ ከምኡ ተኣኻኺቡ ኣሎ። ምትእኽኻብ ክኾነልና እዩ። ሕጂ እውን ዝመጹ ኣለዉ። እግዚኣብሔር ይመስገን። እናሰፋሕና ክንከይድ ኢና በዚ ወን። ኣምላኽ ብሉጽ ነገር ይገብር ኣሎ ኣብ መንጎና ማለት እዩ። ክብሪ ንኣምላኽ ይኹን። ሕራይ፣ ምውፋይ ሆሴኤን ኣርሴማን ኣለዉ ኣብ መንጎና። እግዚኣብሔር ብውላድ ባሪኽዎም ኣሎ። ቃል ኣምላኽ ከንብብ እሞ ድሕሪኡ ናብቲ ምውፋይ ክንሰግር ኢና። እግዚኣብሔር እሲ ነብርሃም እንታይ ኢልዎ? ኣብ ዘፍጥረት 18 ካብ ፍቕዲ 18 ጀሚሩ ማለት እዩ። ኣብርሃም ሲ ዓብይን ብርቱዕን ህዝቢ ክኸውን እዩ፣ ህዝብታት ኩላ ምድሪ ድማ ብእኡ ክባረኹ እዮም። እግዚኣብሔር ከኣ እቲ ብዛዕባ ኣብርሃም እተዛረቦ ከምጽኣሉ፣ ንሱ ድማ ብድሕሪኡ እውን ንቤቱን ንደቁን መገዲ እግዚኣብሔር ክሕልዉን ጽድቅን ፍርድን ከኣ ክገብሩን ምእንቲ ክእዝዞም ፈለጥክዎ። እግዚኣብሔር ነብርሃም ዝፈለጠሉ፣ ነብርሃም ዝጸውዓሉ፣ ነብርሃም ዓርኪ ዝኾነሉ ምኽንያት ሲ እቲ ነብርሃም ዝኣተዎ ተስፋ እግዚኣብሔር ክፍጽም፣ እሱ እሙን እዩ። እግዚኣብሔር እሙን እዩ፣ ዝበሎ ዝገብር እዩ። ኣምላኽ ይመስገን። ነብርሃም ከኣ እንታይ እዩ ዝብሎ ዘሎ? ንሱ ድማ ብድሕሪኡ እውን ንቤቱን ንደቁን መገዲ እግዚኣብሔር ክሕልውን ጽድቅን ፍርድን ከኣ ክገብሩን ምእንቲ ክእዝዞም ፈለጥክዎ። ነፍሲ ወከፍ ኣማኒ ናይ ደቁ ሕድሪ ብኣምላኽ ተዋሂብዎ እዩ። ኣብ ብሉይ ኪዳን ይኹን ኣብ ሓድሽ ኪዳን። ድሓር ንሙሴ ከምኡ ክብሎ ከሎ ንርኢ። እግዚኣብሔር ኣብ ወለዶ የተኮር እዩ። ኣብ ወለዶ ይግደስ እዩ። ኣብ ደቅና ይግደስ እዩ። ስለዚ በዚ ሰዓት እዚ ኸዓ ኩሉ ሰዓት ከምቲ ቀዲመ ዝበልክዎ ኣምላኽ ዝሃብካዮ ሕድሪ ዝፍጽም እሙን ኮይኑ ንዘለኣለም ዝነብር ኣምላኽ እዩ። ሰብ እኳ እንተጠለሞ፣ ሰብ እኳ እንተዘይተኣምነ፣ ንሱ ርእሱ ክኽሕድ ኣይክእልን እዩ እሞ እሙን ኮይኑ ይነብር ብለና። ስለዚ ኣብ እሙንነት እግዚኣብሔር ሕቶ የለን። ተጎደለ ካብ መን እዩ ዝጎድል? ካብ ሰብ እዩ ዝጎድል። ካብ ሰብ ከይጎድል ምእንቲ ኸዓ ንወለዲ ከነዘኻኽሮም ኢና። መጽሓፍ ቅዱስ ዝእዝዞም፣ መጽሓፍ ቅዱስ ግበርዎ ዝብሎም ነገር ከነዘኻኽሮም ኢና፣ ክንጽልየሎም ኢና ኸዓ እግዚኣብሔር ጸጋ ክህቦም፣ ምሕላው ምእንቲ ክከኣሎም። ንእግዚኣብሔር ከኣ ከነማዕቁባ ኢና፣ ንሱ እሙን እዩ፣ ዘማትእ ኣይኮነን። ስለዚ ኣርሴማን ሆሴን ነጆ ገጽኩም ኣምላኽ ይመስገን። እሺ፣ እንኳዕ ደሓን መጻእኩም። እግዚኣብሔር ይመስገን። ሃይ ሚሚ። እንታይ ደኣ ኣብዛ ዓዲ ከምኡ እዩ ዝበሃል። እግዚኣብሔር ይመስገን። እወ፣ ሽማ እንድዒ መጀመርታ ግዜ ዝሰምዕ ዘለኹ ላኤል ትበሃል። ላኤል ገሊኹም ሰሚዕኩም ትኾኑ። ብዝኾነ ላኤል ማለት ናይ ኣምላኽ ወይ ናይ እግዚኣብሔር ማለት እዩ። ትርጉሙ ብጣዕሚ ጥዑም፣ ብጣዕሚ ጽቡቕ፣ ጽቡቕ ሽም። ተገሪማ ትርእየኒ ኣላ እሳ እውን። እግዚኣብሔር ይመስገን። ሕራይ፣ ከምቲ ቀዲመ ክብሎ ዝጸናሕኩ ገለ ቃል ክትኣትዉ ኢኹም ንስኻትኩም። እግዚኣብሔር ዝተመስገነ ይኹን። ህፃን ላኤል ካብ እግዚኣብሔር ከም ዝተቐበልኩማ ዶ ትኣምኑ? እግዚኣብሔር ይባርኽኩም። ውላድኩም ብቓል ጎይታ ኮስኪስኩም ብምዕባይ ጎይታ የሱስ መድሓኒ ምዃኑ ክሳዕ ትፈልጥ ንምምራሕ ዶ ቃል ትኣትዉ? እግዚኣብሔር ይባርኽኩም። ውላድኩም ብመንፈሳዊ ህይወታ እናዓበየት ክትከይድ፣ ከም ቃል እግዚኣብሔር ጸኒዓ ክትርከብ፣ ርእሳ ነገልግሎት ክትውፊ ብምብራሕን ብምብርታዕን ከተዕብይዋ ዶ ቃል ትኣትዉ? እግዚኣብሔር ይባርኽኩም። ሕራይ ህዝቢ ኣምላኽ ኩላህና ተሲእና ክንጽልየሎም ኢና። ንዕኦም ክንጽሊ ኢና፣ ነዛ ህፃን ከዓ ክንጽሊ ኢና። እዛ ህፃን እዚኣ ንወለዳ ተዕርፍ፣ ንእግዚኣብሔር ተኽብር፣ ነዚ ማሕበር ንበረኸት ከም ወለዳ ማለት እዩ። እሳ ዘማሪት እያ፣ እሱ ከዓ ካሜራማን፣ ንኣምላኽ ኣገልግሉ ኣለዉ። እሳ ከዓ ኣገልጋሊት ክትከውን፣ ኣብዚ ምድሪ ንበረኸት ክትከውን። ሃሌሉያ! ይከኣለይኩ ኣምላኽና። ከም ፍቓዱ ዝኾነ ጸሎት ከዓ ሰሚዕ እዩ። እስኪ ንጸልየላ፣ ንዖም ከዓ ንጸልየሎም። ኣርኣያ እናኾኑ ከዕብይዋ፣ ብፍርሃት ኣምላኽ ኮስኪሶም ከዕብይዋ፣ እግዚኣብሔር ክድግፎም። እቲ ዝዓበየ ነዛ ህፃን እዚኣ ዝገብሩላ ንክርስቶስ ምርኣይ እዩ፣ ንቓል ኣምላኽ ምምሃር እዩ፣ ብፍርሃት እግዚኣብሔር ኮስኪስካ ምዕባይ እዩ። እቲ ዝኸበረ ዘለዓለማዊ ዓስቢ ዘለዎ። ሃሌሉያ። እግዚኣብሔር ኣምላኽ ብጎይታ ብኢየሱስ ስም ነመስግነካ ኣለና። ንእመን ኣለና እግዚኣብሔር ውሉድ ውህበት ኣምላኽ ምዃኑ። ከም ዝበለት ህፃን ከዓ ነዚ ቤተሰብ እዚ ስለ ዝሃብካዮ ክብሪ ንህበካ ኣለና። እግዚኣብሔር ኣምላኽ በዛ ሰዓት እዚኣ ከዓ እዚ ቤተሰብ እዚ ኣብ ቅድሚኻ ነዛ ህፃን እዚኣ ክገብሮ እየ ኢሉ ቃል ዝኣተዎ ዝፍጽመሉ ጸጋ፣ ዝፍጽመሉ መንፈስ፣ ዝፍጽመሉ ጥበብ፣ ዝፍጽመሉ ትግሃት ካባኻ ክበዝሓሎም ንጽሊ ኣለና። ብኹሉ እግዚኣብሔር ኣምላኽ ብፍቕሪ፣ ብሕውነት፣ ብለውሃት ኣርኣያ እናኾኑ እግዚኣብሔር ነዛ ቆልዓ እዚኣ ዘዕብይሉ ካባኻ ዝኾነ ጸጋ፣ ካባኻ ዝኾነ ሓይሊ ከተዕጥቖም ንጽሊ ኣለና። እግዚኣብሔር እሙን ኢኻ ስለ ትገብሮ ነመስግነካ ኣለና። ሃሌሉያ። ሃሌሉያ። ነዛ ህፃን እዚኣ ከዓ እግዚኣብሔር ኣምላኽ ብጎይታ ብኢየሱስ ስም ንኣኻ ነማዕቁባ ኣለና። እግዚኣብሔር ኣካላታ ከምዚ ሰሪዕካ ነዚ ቤተሰብ እዚ ዝሃብካ ንስኻ ኢኻ እሞ ብዕድመ እናወሰኸት ክትከይድ እግዚኣብሔር ንስኻ ብጥበብ፣ ብጥዕና፣ ብጸጋ፣ ብፍልጠትካ፣ ብፍርሃትካ እናዕበይካ እዚ ነገር እዚ ኩሉ ኣብ ልባ ከተንብር እግዚኣብሔር ኣምላኽ ካብ ህፃንነታ ንኣኻ ተቐደሰት ክትከውን፣ ካብ ህፃንነታ ፍርሃትካ ዘለዋ ክትከውን፣ ከምቲ ንኤርምያስ ኣብ ከብዲ ኣዲኡ ከሎ ዝቐደስካዮ፣ ንኽብርኻ ዝፈለኻዮ፣ እዛ ህፃን እዚኣ ኸ ካብ ቁልዕነታ እግዚኣብሔር ኣምላኽ ንዓኻ ትፈለ ንብል ኣለና። ንወለዳ ትዕርፍ፣ ብዝረኣይዋ መጠን ባህ ዝብሎም ዝሕጎሱ፣ እግዚኣብሔር ኣምላኽ ንቤት ኣምላኽ በረኸት፣ ንዓኻ ኸዓ ንኽብሪ ዝተፈለየት ክትከውን እግዚኣብሔር ኣምላኽ እንሆ ካብ ቁልዕነታ ንኣኻ ክውፍይዋ፣ ኣብ ትሕቲ ሓለዋኻ ክትወፅእ ክትኣቱ ኣምፂኦማ ኣለዉ እሞ፣ ንሕና እውን ከም ማሕበር እግዚኣብሔር ምስኦም ሰሚርና ተሰማሚዕና ህያው ንዝኾንካ እሙን ንዝኾንካ ኣምላኽ ነማዕቁባ ኣለና። ጽላል ኩና እግዚኣብሔር። ካብ ክፉእ ዘበለ ሰውራ እግዚኣብሔር። ኣብዚ ምድሪ ካብ ዘሎ ክፉእ ዘርኢ ንስኻ ዋልታ ኮይንካ ከልለላ እግዚኣብሔር። ንኹሉ ንስኻ ትጸልኦ ትንዕቕ ክትከውን፣ ንኹሉ ንስኻ ትጽየፎ ትፍንፍን ክትከውን እግዚኣብሔር ንስኻ ምስ ልባ እግዚኣብሔር ክትዓዪ ንኣኻ ነማዕቁባ ኣለና። ብኹሉ ብጥዕና ክትባረኽ፣ ብኹሉ ኣካላታ ስሩዕ ክኸውን፣ ብኹሉ ኣእምሮኣ ዝተባረኸ ክኸውን ንኣኻ ኣማዕቂብናያ ኣለና። እግዚኣብሔር ስለ ዝሰማዕካና፣ እኳ ደኣ ካብቲ ንሓስቦን እንልምኖን እምብዛ ኣዕዚዝካ ስለ ትገብር ክብሪ ንህበካ ኣለና። በቲ ተፍቅሮ ወድኻ ብኢየሱስ ስም ኣሜን። ከም ኣዲኣ ዘማሪት ክትከውን እያ እዚኣ፣ እ? ቀባሕባሕ ትብል ኣላ። እግዚኣብሔር ይመስገን። ሃሌሉያ፣ ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸዓ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ኸዓ ይሃብኩም። ናይ ጎይታና ኢየሱስ ክርስቶስ ፍቕሪ፣ ናይ እግዚኣብሔር ኣቦ ጸጋ፣ ናይ መንፈስ ቅዱስ ሕብረት ምስ ነፍሲ ወከፍኩም ይኹን። ኣሜን። ተባረኹ። ንኣኻ እየ ዘምልኽ፣ ንኣኻ እየ ዘምልኽ፣ ጀማሪ እምነት ደምዳሚያን ዝኾንካ ክርስቶስ ስምካ ይባረኽ። ንኣኻ እየ ዘምልኽ፣ ንኣኻ እየ ዘምልኽ፣ ጀማሪ እምነት ደምዳሚያን ዝኾንካ ክርስቶስ ስምካ ይባረኽ። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ስምካ ይመስገን፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን። ከም ዝብል ቃሉ ዝንብርከኽ ንኢየሱስ ኣሚኑ፣ ትጾሙ ይለግስ ከም ግመ ተበቲኑ።